ቅዱስ ሕያዋይ ዝኾንካ እግዚኣብሔር ኣቦ፣ ክበር ተመስገን ንብለካ። ሎሚ እውን እግዚኣብሔር ኣቦ ደጊምና ስምካ ክነልዕል፣ ሃሌሉያ፣ ንዓኻ ክንባረኽ እግዚኣብሔር ኣቦ፣ ስምካ ክንጽውዕ ብሓይሊ ብኽእለት ዝተሰጣኸና ነመስግነካ። ሃሌሉያ፣ እግዚኣብሔር ኣቦ፣ ካብ ኩሉ ንገብሮ ንስኻ ክብሪ ክትወስድ ንጽሊ። ሃሌሉያ፣ ሃሌሉያ፣ እግዚኣብሔር ኣቦ፣ ንስኻ በይንኻ ክትከብር ኣብዚ ቦታ ንጽሊ። መንፈስ ቅዱስ ንስኻ በይንኻ ክትከብር ንጽሊ። ሃሌሉያ፣ ተመስገን ንብለካ ደጋጊምና እግዚኣብሔር ኣቦ፣ ስለ ዘይውዳእ ፍቕርኻ እግዚኣብሔር፣ እቲ ዘይውዳእ ጸጋኻ እግዚኣብሔር ኣብ ልዕልና ተፍስሶ። ሃሌሉያ፣ ነመስግነካ። ሃሌሉያ፣ ከም ወይኒ ዝጥዕም ፍቕርኻ እግዚኣብሔር ኣቦ ነመስግነካ። ሃሌሉያ፣ ሃሌሉያ፣ ናይ ዘለኣለም ፍቕርኻ ኣብ ውሽጥና ክስረጥ እግዚኣብሔር ኣቦ። ሃሌሉያ፣ ክሰጥም። ሃሌሉያ፣ ሃሌሉያ፣ መንፈስ ቅዱስ ነመስግነካ። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጠይ ሰጢሙ፣ ኣብ ትሕቲ እግርኻ ክቕመጥ ገይሩኒ እዩ። የሱሰይ ባሪኹኒ እዩ። እቲ ካብ ወይኒ ዝጥዕም ፍቕርኻ ኣብ ውሽጠይ ሰጢሙ፣ ኣብ ትሕቲ እግርኻ ክቕመጥ ገይሩኒ እዩ። የሱሰይ ባሪኹኒ እዩ። ብፍቕርኻ ዝተማረኽኩ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለ፣ ኣልዒለ፣ ኣልዒለ። ብኢደይ ሒዝካ ናብቲ ኽብሪ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ፣ ከተውዕለኒ፣ የሱሰይ ድላይ ኣሎኒ። ብፍቕርኻ ዝተማረኽኩ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለ፣ ኣልዒለ፣ ኣልዒለ። ብኢደይ ሒዝካ ናብቲ ኽብሪ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሴኻ ኣብቲ ለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ከተውዕለኒ፣ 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 የሱሰይ ድላይ ኣሎኒ። ንስኻ ናይ ዘለኣለም ህይወት ቃል ኣሎካ፣ ካባኻ እሞ ናበይ ክኸይድ እየ? ካብ ኣብ ድንኳን ረሲኣን ምቕማጥሲ ኣብ ቤትካየ መሪጸ ዘለኣለም ምንባር። ንስኻስ ናይ ዘለኣለም ህይወት ቃል ኣሎካ፣ ካባኻ እሞ ናበይ ክኸይድ እየ? ካብ ኣብ ድንኳን ረሲኣን ምቕማጥሲ ኣብ ቤትካየ ክትወስደኒ፣ ክትወስደኒ፣ ክትስሕበኒ ምስተን መጓሴኻ፣ ኣብቲ ልምዕሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ከተውዕለኒ፣ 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 የሱሰይ ድላይ ኣሎኒ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ደሎኒ ኣሎ ብዘይካኻ ኣምላኸይ? መን ደሎኒ ኣሎ ብዘይካኻ የሱሰይ? መን ደሎኒ ኣሎ ብዘይካኻ ኣምላኸይ? መን ደሎኒ ኣሎ ብዘይካኻ የሱሰይ? ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ? ተስፋይ ተዘይትኸውን ብዝሓለፈ፣ እቲ ምድረ በዳ ናይ ምተሰግረ። ማዕበለይ ኩሉ ንስኻ እንዲኻ ጸጥ ኣቢልካዮ፣ ዝሰምዐ ኩሉ ኩሉ። ድንቂ ኮይኑዎ። መን ኣሎ ኸ ዘይዓገበ? መን ኣሎ ኸ እፎይ ዘይበለ? መን ኣሎ ኸ ዘይዓገበ? መን ኣሎ ኸ ዘይቀሰነ? መን ኣሎ ኸ ዘይዓረፈ? መን ኣሎ ኸ እፎይ ዘይበለ? መን ኣሎ ኸ ዘይዓገበ? መን ኣሎ ኸ ዘይቀሰነ? እቲ ምስኪን ተዘኪሩ ተጸናኒዑ፣ ንሰላም ኮይኑ እቲ ምረቱ። ዘመን መጺሉ ካሕሳ ተኻሒሱ፣ ኣረስካዮ ተደቢሱ። ተደቢሱ። መን ኣሎ ኸ ዘይዓረፈ? መን ኣሎ ኸ ዘይቀሰነ? መን ኣሎ ኸ ዘይዓገበ? መን ኣሎ ኸ ዘይቀሰነ? ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ። ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። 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 መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ ኢየሱሰይ? መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ ኢየሱሰይ? መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ ኢየሱሰይ? ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ ኢየሱሰይ? መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ ኢየሱሰይ? መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ ኢየሱሰይ? መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ ኢየሱሰይ? ተስፋይ ተዘይትኸውን ብዝሓለፈ እቲ ምድረ በዳ ናይ ምተሰግረ ማዕበል ኩሉ ንስኻ ዲኻ ጠጠው ኣቢልካዮ ዝሰምዐ ኩሉ ድንቂ ኮይንዎ። ንስኻ ተስፋይ ተዘይትኸውን ብዝሓለፈ እቲ ምድረ በዳ ናይ ምተሰግረ ማዕበል ኩሉ ንስኻ እንዲኻ ጸጥ ኣቢልካዮ ዝሰምዐ ኩሉ ድንቂ ኮይንዎ። ድንቂ ኮይንዎ። ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ የሱሰይ? መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ የሱሰይ? መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ የሱሰይ? ሃሌሉያ። ናይ ዘለኣለም ተስፋና እግዚኣብሔር ኣቦ ነመስግነካ። ብዘይካኻ መን ኣለና እግዚኣብሔር ኣቦ? ሃሌሉያ። መን ደሎኒ ብዘይካኻ ኣምላኸይ? መን ደሎኒ ብዘይካኻ የሱሰይ? ሃሌሉያ። ተመስገን ለካ እግዚኣብሔር ኣቦ፣ ኩሉ ክብሪ ንዓኻ ክኸውን ንጽሊ። ሃሌሉያ። ሃሌሉያ። እግዚኣብሔር ኣቦ በይንኻ ክበር፣ በይንኻ ተወደስ እግዚኣብሔር ኣቦ፣ በይንኻ ተስፋና እግዚኣብሔር ኣቦ። ሃሌሉያ። በይንኻ ንጥምቶ። ሃሌሉያ። ሃሌሉያ፣ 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 ሃሌሉያ። ክብሪ ንኣምላኽ ይኹን። Thank you ኤሊም and በረኸት። እግዚኣብሔር ይባርኽኩም። ጸጋ ኣምላኽ መመሊሱ የብዝሓልኩም። ክብሪ ንኣምላኽ ይኹን። ሎም መዓልቲ ኮፒ ናይ ፓስተር መስፍን፣ ቀይሕ ፓስተር መስፍን መጺአኩም ኣለኹ ማለት እዩ። ሓድሽ እኳ ኣይኮንኩን ማለት እዩ። እግዚኣብሔር ይመስገን። ቅድሚ ኩሉ ክብሪ ንእግዚኣብሔር ኣምላኽ ክንህብ ክንጽሊ ኢና። ብድሕሪኡ እግዚኣብሔር መንፈስ ቅዱስ ዘዳለወልና ቃል እግዚኣብሔር ኣምላኽ ሓቢርና ክንርኢ ኢና። እግዚኣብሔር ይኽበር። ሃሌሉያ። ኣምላኽ ይባረኽ። ኩላትና ሓቢርና ከምቲ ኩሉ ግዜ እንገብሮ ዲክለር ናይ ቤተ ክርስቲያን መድኃኔ ዓለም፣ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኸዓ ቃል እግዚኣብሔር እዩ ዝብል መምርሒ ናይ መጽሓፍ ቅዱስ ናይ ቤተ ክርስቲያን መድኃኔ ዓለም ተወኪስና ክንከይድ ኢና። ናይ ብሓቂ ኻዩ ብዙሕ እዩ ነዚ መጽሓፍ ቅዱስ እዚ ዝጻረርዎ። ቃል እግዚኣብሔር ኣምላኽ ጽሑፍ ፊደል ጥራሕ ገይሮም ዝርእይዎ፣ ህይወት ዝህብ ቃል ኣምላኽ ከም ዝኾነ ዘይፈልጡ ብዙሓት እዮም። ከም ናይ ታሪኽ መዝገብ ገይሮም ዝሕዝዎ ወይ ድማ ከም ናይቶም ቀደም ድሑራት ዝጸሓፍዎ እምበር መለኮታዊ ዝኾነ መልእኽቲ ዘይብሉ ዝኣምኑ ብዙሓት እዮም። ቅድሚ ኩሉ ንዕኡ ኣሚንና ኩሉ ንብሎ፣ ኩሉ ንጠቕሶ፣ ኩሉ ንዛረቦ ቃል ኣምላኽ መንፈስ እግዚኣብሔር ኣምላኽ ዝነፈሶ ጽሑፍ ምዃኑ ክንኣምን ግድን እዩ። እግዚኣብሔር ይመስገን። ክብሪ ንዓኻ ይኹን እግዚኣብሔር። ኣዚና ነምልኸካን ነድንቐካን ነመስግነካን ኣለና። ክቡር እግዚኣብሔር፣ ንስኻ ናይ ብሓቂ ኣምላኽ ኢኻ። ሕጂ ኸኣ እግዚኣብሔር ዕድል ሂብካና፣ ሰዓት ሂብካና፣ ኣብ ዕድሜና ዕድመ ወሲኽካ፣ ኣብ ግዜና ግዜ ወሲኽካ፣ ቃልካ ክንርኢ ከምቲ ቅዱስ ጽሑፍካ ዝብሎ፣ ነዚ ሕጊ እዚ ዝመራምሮ ብፁዕ እዩ ከም ተባህለ፣ ቃልካ ንእግርና መብራህቲ፣ ንመገድና ብርሃን፣ ንጉዕዞና እግዚኣብሔር ኣምላኸ መልእኽቲ ዘለዎ መምርሒ ስካን ቀይዲ ስለ ዝሃብካና ነመስግነካ ኣለና። ጻድቕ እግዚኣብሔር፣ ሕጂ ኸኣ ጸጋኻ በዚሑለይ ኣብዚ መድረኽ እዚ ደው ኢለ ኣለኹ። ጋረንትድ ገይረ ኣይወስዶን እግዚኣብሔር፣ ጸጋኻ ስለ ዝበዝሓለይ ጥራሕ እየ ኩሉ ነገር ዝገብር እሞ፣ ስለ ጸጋኻ ክብሪ ንዓኻ ይኹን እግዚኣብሔር። ሕጂ ኸኣ ቃልካ ልኢኽካ ክትምህረና፣ ክትፍውሰና፣ ከተጥዕየና፣ ከተጸናንዓና፣ ክትምግበና፣ ክትምዕደናን ክትመኽረናን ንዓኻ ኣሕሊፍና ንህብ ኣለና። እግዚኣብሔር፣ ስለ ኩሉ ነገር ነመስግነካን ንባርኸካን ኣለና። ካብ ዘላለም ንዘላለም ሽምካ ብሩኽ ይኹን። ክብሪ ንዓኻ ይኹን እግዚኣብሔር። እግዚኣብሔር ይመስገን። ጎይታ ይባረኽ። ናይ ሎም መዓልቲ ትምህርትና ቃል እግዚኣብሔር ክንሪኦ ብሓባር ዝደሊ ጸጋ ኣምላኽ ዝብል ቃል እግዚኣብሔር ሓቢርና ክንካፈል ኢና። ክብሪ ንኣምላኽ ይኹን። ሓደ ጸሓፋይ እንታይ ኢሉ ጽሒፉ ኣሎ? ቻርለስ በርግመን ዝበሃል ሰባኻይ እንታይ ክብል ሰሚዐ ኣለኹ? "From here to heaven I live by grace." ካብዛ ምድሪ እዚኣ ዝነብረሉ ግዜ ኣትሒዘ ክሳዕ ንሰማይ ዝኸይድ፣ ክሳዕ ገጽ እግዚኣብሔር ኣምላኽ ዝርኢሲ ዘንብረኒ ዘሎ ጸጋ እግዚኣብሔር እዩ። ብጸጋ ኣምላኽ እየ ዝነብር፣ ብጸጋ ኣምላኽ እየ ዝወሳወስን ዝንቀሳቐስን ክብል ከሎ ሰሚዐ ኣለኹ። እግዚኣብሔር ይመስገን፣ ብጣዕሚ ኸኣ ተንኪፍኒ፣ ደስ ኢልኒ። እግዚኣብሔር ይመስገን። ጸጋ ኣምላኽ ብዙሕ ግዜ ርኢናዮ፣ ተማሂርናዮ፣ ካብ ብዙሓት ሰበኽቲ ሰሚዕናዮ። ግናኸ ቃል ኣምላኽ ዘይውዳእ፣ ታሪኽ ዘይቅየር፣ ዘመናት ዘይልውጦ፣ ኩነታት ዘይቅይሮ ስለ ዝኾነ፣ ኩሉ ግዜ ኣብ ጸጽባሕ ሓድሽ ስለ ዝኾነ፣ ኣገዳሲ ስለ ዝኾነ ክንመሃሮ ኢና። ኣምላኽ ይመስገን። መጀመርያ ብዛዕባ ጸጋ ኣምላኽ ክምርምር ወይ ድማ ክፍትሽ ምስ ጀመርኩ፣ ኣብ ወንጌላውያን ብዛዕባ ጸጋ ኣምላኽ ምዝርራብ ክጅምር ከሎ ክልተ መደብ ወይ ድማ ክልተ ሰባት እዮም ፍሉጣት ወንጌላውያን ዘለውና ኣብ መጽሓፍ ቅዱስና። ኣስማቶምን ብዛዕባኦምን ክዛረብ ግዜ የብለይን፣ ግን ኣስማቶም ክበኩም፣ ኬድኩም ብዛዕባኦም ክትፈልጡን ክትምርምሩን እንታይ ዶክትሪን እዩ ዘለዎም፣ እንታይ ኣረኣእያ እዩ ዘለዎም፣ ብዛዕባ ምንታይ እዮም ተዛሪቦም ዘለዉ ክንፈልጥ ኣገዳሲ እዩ። እግዚኣብሔር ይመስገን። መጀመርያ ጆን ካልቨን ዝበሃል፣ ብ15/9 1509 ተወሊዱ፣ ብ1564 ዝነበረ ወዲ ፈረንሳ እዩ። ጆን ካልቨን፣ ካልቨኒዝም ዝበሃል ናይ እምነት መሰረት ዝሓዘ፣ እቲ መበገሲኡ ኸኣ ካብ ሮሜ 8:28 ስጋዕ 30 ዘሎ፣ ነቶም ቀደም ዝመደቦም ንዓኣቶም ንምስሊ ወዱ ክመስሉ ቀደም መደቦም ትብል፣ እቲ ፕሪደስቲኔሽን ዝብል ኣሜሪካውያን ዝጥቀሙሉ፣ ሓንሳብ ምስ ደሓንካ ድሒንካ ኢኻ ምድሓንካ ዝሕድገካ የለን፣ ምድሓንካ ዝነጥቀካ የለን ዝብል ትምህርቲ ክሳዕ ሕጂ ኣብ ዘለናዮ ዘበን ዝምሃር ትምህርቲ ዘለዓዓለ ጆን ካልቨን ዝበሃል እዩ። እቲ ካልኣይ ከኣ ያዕቆብ ኣርመኒ ዝበሃል ሰብኣይ፣ ንሱ ከኣ ወዲ ኒዘርላንድ እዩ። ብ1560 ስጋዕ 1609 ዝነበረ፣ ንሱ ከኣ ምድሓንና ብክርስቶስ ኮይኑ፣ ኣብ ምድሓንና ግን ግብሪ ከኣ የድልየና እዩ። ንምድሓንናስ ክንፍጽሞ ኩሉ ግዜ ብተግባር ክንገብር ኣለና ኢሉ ዘስተምሃረ እዩ። እዚኣቶም ብወገንኩም ኣብቲ ግዜ ዘለኩም ኬድኩም ከተጽንዕዎም ክትፈልጥዎን ኣገዳሲ እዩ። ሓደራ ይብለኩም። እግዚኣብሔር ይመስገን። ናይ ሎም መዓልቲ ትምህርትና ግን ንዕኦም ኣወንዝፍ ኣቢልና ሓደ ስብከታዊ ዝኾነ ናይ ጸጋ ትምህርቲ ከም ስብከት ጌርና ክንሪኦ ደስ ይብለኒ። ኣምላኽ ይመስገን። መጽሓፍ ቅዱስና ክምርምሮ ከለኹ ካብ መጽሓፍ ቅዱስ ዝመርመርክዎ ኣብ ሙሉእ መጽሓፍ ቅዱስና ጸጋ ዝብል 131 ተጻሒፉልና ኣሎ። ካብዞም 131 ተጻሒፎምልና ዘለዉ ጸጋ ዝብል እቶም 86 ኣብ ሓድሽ ኪዳን እዮም፣ እቶም 39 ከኣ ኣብ ብሉይ ኪዳን ተጻሒፎምልና ኣለዉ። ጸጋ ኣገዳሲ ክነሱ እግዚኣብሔር ይመስገን። ብዙሓት ሰባት ግና ንጸጋ ሸለል ዝብልዎ ወይ ድማ ክጥቀምሉ ከለዉ፣ ብዛዕባ ጸጋ ክዛረቡ ከለዉ ዝጠውይዎ፣ ጎቦዘ ዝብሉ ብዙሕ ነገር ክህሉ ክእል ይኸውን እዩ። ሕጂ ግና እቲ ኣገዳስነት ናይ ጸጋ ኣብ ሰለስተ ከፊልና ክንሪኦ ክንፍትን ኢና። መጀመርያ ብጸጋ ኢና ድሒንና፣ ብጸጋ ኢና ኸኣ ጸዲቕና ዘለና ዝብል ክንርኢ ኢና። ብድሕሪኡ ኸኣ ብጸጋ ኢና እንነብር ዝብል ክንርኢ ኢና። ሳልሳይ ከኣ ብጸጋ ኢና እነገልግል ዝብል ሰለስቲኡ ክንፍትሾ ክንፍትን ኢና። እግዚኣብሔር ይመስገን። ኣምላኽ ይባረኽ። ብዙሕ ግዜ እዚ ጸጋ ዝብል ብጸጋ ኢና ድሒንና ኢልና እንሪኦ ኣብ ሮሜ ምዕራፍ 5 ካብ ፍቕዲ 15 ዘሎ ከንብቦ እሞ ክንሪኦ ኢና። እግዚኣብሔር ይመስገን። ግናኸ እቲ ውህበት ጸጋ ክንድቲ ኣበሳ ኣይኮነን። ብኣበሳ ሓደ ሰብኣይ ብዙሓት ሞይቶም፣ ብዙሓት ሞይቶም እዮም። እሺ፣ በቲ ሓደ ብጎይታና መድሓኒና የሱስ ክርስቶስ ብዝርከብ ጸጋ ግና ኩሎም ይጸድቁ እዮም ይብለና። እግዚኣብሔር ይመስገን። ክብሪ ንኣምላኽ ይኹን። እቲ ምድሓን፣ እቲ ጸጋ፣ መጀመርያ ናይ ምድሓን ጸጋ፣ ብጸጋ ኢና ድሒንና። ጸጋ ማለት እንታይ ማለት እዩ ንዝብል ኩላትና ንርድኦ ኢና። ጸጋ ማለት ናይ እግዚኣብሔር ነጻ ህያብ እዩ። ምንም ዘይትገብረሉ፣ ምንም ዘይትደክመሉ፣ ምንም ዘይትውዕለሉ፣ ምንም ዘይትሓስበሉ፣ ዝኾነ ይኹን ነገር ናትካ ተወሳኺ ወይ ናትካ ደገፍ ዘይትገብረሉ፣ ካብቲ እግዚኣብሔር ባዕሉ ብመደቡ፣ ብሓሳቡ፣ ብፍቓዱ፣ ብናቱ ነገር ዝፈጸሞ ብኡ ዝርከብ ምድሓን ኢና ድሒንና። ኣብ ምድሓንና ምንም ተወሳኺ ዝገበርናዮ ወይ ድማ እንገብሮ የለን። እግዚኣብሔር ኣምላኽ ባዕሉ ዝፈጸሞ እዩ። እግዚኣብሔር ይመስገን። የሱስ ክርስቶስ ካብ ዓለም ካብ ዓመፃ ዘበለ ከድሕነና፣ ንርእሱ ሰናይ ግብሪ ንዝኸውን ህዝቢ ምእንቲ ኸንጽህ ኢሉ ነፍሱ በጃና ኣሕለፈ። እቲ ጸጋ ኣምላኽ ውህበቱን ብጸጋ እቲ ሓደ ሰብኣይ ማለት የሱስ ክርስቶስ ናብቶም ብዙሓት ኣዝዩ ምድሓን ዝዓዘዘ ምድሓን ከም ዘምጸ ይነግረና። እቲ 16 ዘሎ ፍቕሪ እንታይ፣ እቲ ውህበት ከኣ ብመጠን እቲ ሓጢኣት ዝገበረ ሓደ ሰብኣይ ኣይኮነን። እቲ ውህበት ከኣ ብመጠን እቲ ሓደ ሓጢኣት ዝገበረ ሰብኣይ ኣይኮነን ምስ በለ፣ ፍርዲ ካብ ሓደ ንኹነኔ መጸ። እቲ ውህበት ጸጋ ግና ካብ ብዙሕ ኣበሳ ንምጽዳቕ፣ ካብ ብዙሕ ኣበሳ ንምንጻህ ብጎይታና መድሓኒናን የሱስ ክርስቶስ እዩ መጺኡ። ስለዚ ኸኣ እዩ ጳውሎስ ኣብ ቲቶስ ኣብቲ ካልኣይ ምዕራፉ ፍቕዲ 11 እንታይ ኢሉ? ጸጋ ኣምላኽ ተገሊጹ እዩ፣ ንብዘሎ ኸኣ፣ ንብዘሎ ንኹሉ ሰብ ከኣ ምድሓን ኣምጺኡ እዩ። ጸጋ ኣምላኽ ተገሊጹ ንብዘሎ ምድሓን ኣምጺኡ እዩ ክንብል ከለና፣ እቲ ጸጋ ኣምላኽ ዝተገልጸ፣ ገሊኦም ነቲ ጸጋ ኣምላኽ ይጠውይዎ እሞ፣ ጸጋ ኣምላኽ ስለ ዝተገልጸ ሰብ ኩሉ ድሒኑ እዩ ማለት ኣይኮነን። እቲ ምድሓን ንኹሉ ሰብ መጺኡ፣ እቲ ምድሓን ግና ምቕባል የድሊ እዩ። ምድሓን እቲ ጸጋ ኣምላኽ ነቶም ዝተቐበልዎ ጥራሕ እዩ ተዋሂብዎም ዘሎ። እቲ ናይ ምድሓን ጸጋ ነቶም ጸጋ ምድሓን ዝተቐበሉ፣ ነቲ ጸጋ ኣሜን፣ እወ፣ ድሒነ እየ፣ ጎይታ የሱስ ክርስቶስ ካብ ዓመጻ ዘበለ ኣድሒኑኒ፣ ካብ ጥፍኣት ዘበለ ኣናጊፉኒ እዩ፣ ንምድሓነይ መጺኡ፣ ንምድሓነይ ሞይቱ ኢሎም ንዝተቐበልዎ ዘበሉ፣ እቲ ነጻ ዝኾነ ህያብ ኣምላኽ ተዋሂቡን ይሰርሕን ኣሎ። ሓደ እኳ ከይምካሕሲ ካብ ግብሪ ሕጊ ኣይኮነን እሞ፣ ኤፌሶን ምዕራፍ 2 ካብ ፍቕዲ 8 ስጋዕ ፍቕዲ 9 ዝብል ዘሎ፣ ሓደ እኳ ከይምካሕሲ ካብ ግብሪ ሕጊ ኣይኮነን እሞ፣ ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ፍጡራቱ ኢና እሞ፣ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ የሱስ ተፈጠርና ኢና። ኦ ሃሌሉያ፣ ኣምላኽ ይመስገን። ብእምነት ብጸጋ ኢኹም ዝደሓንኩም ኢሉና። እዚ ኸኣ እቲ ናይ ኣምላኽ መደብ ካብ መጀመርታ፣ ካብቲ ውድቀት ኣዳም ኣትሒዙ እግዚኣብሔር ኣምላኽ ንደቂ ሰባት ብገዛእ ርእሶም ብናቶም ክእለት ብምሉእ ምድሓን ክረኽቡ ስለ ዘይክእሉ፣ ውጥን ኣምላኽ፣ ኣጀንዳ ኣምላኽ፣ ሓሳብ ኣምላኽ፣ መደብ ኣምላኽ ካብ ጥንቲ ጀሚሩ ንደቂ ሰባት ከድሕን ዝወጠኖ ውጥን ከም ዝነበረ እዩ ዘረድኣና ዘሎ። ኣምላኽ ይመስገን። ስለዚ ኸኣ እዩ ብእምነት ብጸጋ ኢኹም ዝደሓንኩም ኢሉ። እቲ ናይ እምነት ጸጋ ሚረር፣ ምናልባሽ ቅድሚ ሕጂ ኣብ 2000 ዓመተ ምህረት ወይ 99 ዓመተ ምህረት ጽላሎት ጸጋ ኣብ ብሉይ ኪዳን ዝብል ትምህርቲ ክንመሃር ከለና፣ ኣብዚ ኣብ ሚነሶታ እዩ፣ ተምሃራይ ናይ መጽሓፍ ቅዱስ ከለኹ ዓዲሞሙኒ፣ ዓዲምኩምኒ መጽየ ዘገልገልክዎ ግዜ፣ ምናልባሽ ትዝክሩ ትኾን። ጽላሎት ጸጋ ኣብ ብሉይ ኪዳን፣ ኣብ ብሉይ ኪዳን ድህሰሳ ጌርና፣ እቲ ጸጋ ኣምላኽ ከመይ ኢሉ ይዓዪ ከም ዝነበረ ኣብ ብሉይ ኪዳን። ቅድሚ ጎይታና መድሓኒናን የሱስ ክርስቶስ እቲ ጽላሎት ጸጋ ምድሓን ንደቂ ሰባት እናምጸ፣ ኣብ ደቂ ሰባት እናዓየየ፣ ኣብ ኣህዛብ፣ ኣብ ህዝብታት እናዓየየ ይሰርሕ ከም ዝነበረ ርኢናዮ ኔርና ኢና። ሽዑ ምናልባሽ ምትንካፍ ተድልየ፣ ኣብርሃም ብጸጋ ኣምላኽ ብእምነት ደኣ እዩ ድሒኑ እምበር፣ ብናይ ገዛእ ርእሱ ጻዕሪ ዝደሓነ ሰብ ኣይነበረን ኢልና። ኣምላኽ፣ እግዚኣብሔር ኣምላኽ ምድሓን ምስ ደቂ ሰባት ክገብር ይደሊ ስለ ዝነበረ፣ ካብ ኣህዛብ ኣብ ዓሌት የሱስ ክርስቶስ ይእቱ ከም ዝነበረ፣ ጸጋ ኣምላኽ ነታ ሞኣባዊት ሩት ከመይ ገይሩ ካብቲ ዝነበረቶ ሞኣባዊት ካብ ፍረ ሓጢኣት፣ ግናኸ ካብ ናይ ዘርኢ ጎይታና የሱስ ክርስቶስ ሓረግ ኮይና፣ ዓባይ ዳዊት ኮይና ክትርከብ ዝገበራስ ጸጋ ኣምላኽ እዩ። ጸጋ ኣምላኽ ብተምጾ ናይ ቁጽሪ ወለዶታት ኣይኮነን። ጸጋ ኣምላኽ በቲ እግዚኣብሔር ዝሃበካ ነጻ ህያብ እዩ። ካብ ቀደም ኣትሒዙ ጽላሎት ነይሩ። ብሓድሽ ኪዳን ብየሱስ ክርስቶስ፣ በቲ ብምድሓን ብጎይታና የሱስ ክርስቶስ በጃ ምሕላፍ ኩሎም ይጸድቁ እዮም ዝተባህለ እቲ ጸጋ ምድሓን ብጎይታናን መድሓኒናን የሱስ ክርስቶስ ሙሉእ ውህበት ኮይኑ ንዓና ተዋሂቡና እዩ። እግዚኣብሔር ይመስገን። ሮሜ ምዕራፍ 4 ፍቕዲ 16 እንታይ ይብለና? ስለዚ ኸኣ ካብ እምነት ኣብርሃም ንዝኾነ ኩሉ ዘርኢ ኸኣ እዩ እምበር፣ ካብ ሕጊ ንዝኾነ ጥራይ ኣይኮነን። እታ ተስፋ ክትፍጸም ብጸጋ ምእንቲ ክኸውንሲ ብእምነት እዩ ዝኸውን። ብጸጋ ምእንቲ ክኸውንሲ ብእምነት እዩ ዝኸውን። ኣብርሃም ከኣ ኣቦ ኩላትና እዩ። ሃሌሉያ። ስለዚ እቲ ጸጋ ኣምላኽ ንብዘላ ዓለም ጸጋ ኣምላኽ ተገሊጹ ንኹሉ ሰብ ምድሓን ኣምጺኡ ክነሱ እኳ፣ ግናኸ እቲ ጸጋ ብእምነት እዩ ዝኸውን። ብእምነት ምእታው ናብቲ ነጻ ህያብ ኣምላኽ ኣድላይን ኣገዳስን እዩ። እግዚኣብሔር ይመስገን። እግዚኣብሔር ፍቕሪ እዩ። እግዚኣብሔር ሂቡና ዘሎ ሙሉእ ውህበት ኣምላኽ ክንድሕነሉ ንኽእል። እግዚኣብሔር ይመስገን። ብቕዓት ናትና ዘይብሉ፣ ክእለት ናትና ዘይብሉ፣ በቲ ናትና ዝኾነ ነገር ዘይብሉ፣ ገንዘብ ዘይክፈለሉ፣ ሃብቲ ዘየድልዮ፣ ትምህርቲ ዘየድልዮ፣ ብልጽግና ዘየድልዮ፣ ብኸምኡ ነጻ ዝኾነ ህያብ እግዚኣብሔር ኣምላኽ ንኹላትና ብእምነት ሂቡና ኣሎ። ሕጂ እውን እግዚኣብሔር ይመስገን፣ ዕድል ዘይረኸብና፣ ነዚ ዕድል እዚ ዘይተረድኣና ሰባት እንድሕር ደኣ ኣለና፣ እቲ ጸጋ ኣምላኽ ክፉት እዩ፣ ንብዘሎ ምድሓን ኣምጺኡ። ግናኸ ነዚ ጸጋ ኣምላኽ ብእምነት ምቕባል የድሊ እዩ። ጎይታናን መድሓኒናን የሱስ ክርስቶስ ኣብ ክንዲ ኩላትና ሞይቱ፣ ንሱ ንሓጢኣትና ሓጢኣት ኮይኑ፣ ካብ ሓጢኣት ንመርገምና መርገም ኮይኑ፣ ካብ መርገም ሕጊ ተሻይጡ ጸጋ ምድሓን ሂቡና እዩ። ስለዚ ነዚ ጸጋ ምድሓን እዚ ምቕባል ኣገዳስን ኣድላይን እዩ። እግዚኣብሔር ይመስገን። ሮሜ ምዕራፍ 11 ፍቕዲ 6 እንታይ ይብለና? ብጸጋ ካብ ዝኸውን ግና ይብለና። ብጸጋ ካብ ዝኸውን ግና እምበኣርከስ ካብ ግብሪ ኣይኮነን። ብዘይዝስ እቲ ጸጋ እውን ጸጋ ኣይከውን እዩ። ካብ ግብሪ ካብ ዝኸውን ግና ደጊም ጸጋ ኣይኮነን። እንተ ዝኸውንሲ እቲ ግብሪ እውን ግብሪ ኣይከውንን እዩ ኢሉና። እግዚኣብሔር ይመስገን። ብጸጋ ካብ ኮነኸ፣ እቲ ምልኣት ብጸጋ ካብ ኮነኸ፣ ብጸጋ ኢና ጸዲቕና ዘለና ኢልና። እግዚኣብሔር ይመስገን። እዞም ሰለስተ እዚኣቶም ኣብ ምድሓንና ዝፍጸሙ ሰለስተ ነገራት ክንርኢ ኢና። ቀዳማይ፣ ብጸጋ ኣምላኽ ኢና ድሒንና። እቲ ውጥን ኣምላኽ፣ እቲ ሓሳብ ኣምላኽ፣ እቲ መደብ ኣምላኽ ብኸምኡ ብነጻ ምዃኑ፣ እቲ ኣጀንዳ ኣምላኽ ካብ ዘፍጥረት ጀሚሩ ምድሓን ሓሳብ ኣምላኽ ኮይኑ፣ ንዓና ስለ ዘይንኽእሎ፣ ንሕና ክንፍጽሞ ስለ ዘይንኽእል፣ ክንድሕን ስለ ዘይንኽእል፣ እቲ ካብ ኣዳም ዝመጸ፣ ካብ ወለዶ ናብ ወለዶ እናተሰጋገረ፣ ንዓመጻን ንጥፍኣትን ንመርገምን ዝወስደና ዝነበረ ናይ መርገም ሕጊ፣ ካብኡ ተሻይጡ ብጸጋ ኣድሒኑ፣ ናብቲ ናይ ዘለኣለም ህይወት ወረስቲ መንግስቲ ኣምላኽ፣ ውሉድ ኣምላኽ ዝእተወና፣ ንሱ ጸጋ ኣምላኽ ተወሳኺ ዘይብሉ እዩ። ካልኣይ፣ ብእምነት ኢና ድሒንና ዘለና። ብምንታይ? ብጎይታና የሱስ ክርስቶስ። ነቶም ዝተቐበልዎ፣ ብስሙ ንዝኣመኑ ውሉድ ኣምላኽ ክኾኑ መሰል ሃቦም ምስ በለ፣ ንሳቶም ኢሉ፣ ወረስትኻ እዮም። ንሳቶም ናይ ምድሪ ኣይኮኑን፣ ካብ ሰማይ ዝተወልዱ እዮም ኢሉና ኣሎ። እሱ ብእምነት ኢና ጸዲቕና፣ ብጸጋ ኢና ጸዲቕና። ሮሜ 3 ፍቕዲ 24፣ ብእምነት ከኣ ኢና ጸዲቕና። ሮሜ 5 ካብ 1ን 2ን ዘሎ፣ እቲ ሳልሳይ ከኣ፣ ቀዳማይ ብጸጋ ድሒንና፣ ብእምነት ጸዲቕና፣ ሳልሳይ ከኣ ብደም የሱስ ክርስቶስ ጸሪና። ኣምላኽ ይመስገን። ብደሙ ኢና ድሒንና ዘለና፣ ብደሙ ኢና ጸዲቕና ዘለና። ሮሜ 5 ፍቕዲ 9 እንታይ ይብለና? እምበኣርሲ ሕጂ ብደሙ ምስ ጸደቕና ደኣ፣ ብመን? ብደሙ ምስ ጸደቕና ደኣ፣ ክንደይ ካብ ቁጥዑ ብኡ ኣዚና ዘይንድሕን? ብደሙ ጸዲቕናስ፣ ካብቲ ቁጥዓ ኣምላኽ ብደም የሱስ ክርስቶስ ክንደይ ዘይንድሕን? ጸላእቱ ከለና ምስ ኣምላኽ ብሞት ወዱ ተዓረቐና። ካብ ተዓረቐና ደኣ ክንደይ ብህይወቱ ኣዚና ዘይንድሕን እብለና። ኣምላኽ ይመስገን። ጸላእቱ ከለና ክርስቶስ ብደሙ ኣድሒኑና። እግዚኣብሔር ይመስገን። እቲ ምሳሌ ጸጋ፣ ደቂ እስራኤል ምንም ጥዑም ዝኾነ ግብሪ ዘይብሎም ክነሶም፣ ምንም ጻድቃን ዘይኮኑ ክነሶም፣ እግዚኣብሔር ኣምላኽ ግና በቲ ብእምነት ኪዳን ናይ ኣብርሃም ገይሩ፣ ካብቲ ብቁጥዓ ዝመጽእ ዝነበረ መልኣኽ፣ ቀዛፊ መልኣኽ፣ ካብቲ ንህይወቶም ከጥፍእ ኢሉ ዝተላዕለ መጥፍኢ መልኣኽ ከድሕኖም፣ ደም ኣብ ልዳቶም ክነጽጉ ገይርዎም። እቲ ደም ግብሮም ዘይኮነ፣ እቲ መልኣኽሲ ነቲ ግብሪ ደቂ እስራኤል ኣይርእይን እዩ ነይሩ። ደቂ እስራኤል በቲ ዝገብርዎ ዝነበሩ ኩሉ ከድሕኖም ኣይከኣለን። ግናኸ በቲ ኣብ ደገ ዝነበረ ደም ብኡ ተሰዊሮምን ድሒኖምን፣ እቲ ቀዛፊ መልኣኽ ክሓልፎም ከሎ ኢና ንርኢ። ስለዚ ብጸጋ ኢና ድሒንና፣ ብእምነት ኢና ድሒንና፣ ብደም የሱስ ክርስቶስ ከኣ ኢና ድሒንና። እግዚኣብሔር ይመስገን። ናብቲ ካልኣይ ኣርእስተይ ክሓልፍ እየ። ብጸጋ ጽድቅና ብጸጋ ኣምላኽ እዩ። ብገዛእ ርእስና እንገብሮ ጽድቂ የብልናን። ጽድቅናሲ ካብ ጸጋ ኣምላኽ ዝተላዕለ ጽድቂ እዩ ዘለና። መጀመርያ እዚ ጽድቂ ዝብል እንታይ ይብልዎ ኣሜሪካውያን? ራይቸስነስ ይብልዎ። ራይቸስነስ ማለት እታ ቃል ብቓላ እንድሕር ርኢና፣ ራይት ስታንድ ዊዝ ጋድ፣ ምስ እግዚኣብሔር ምውጋን ወይ ምስ እግዚኣብሔር ምጽጋዕ ወይ ድማ ምስ እግዚኣብሔር ምዃን ዘመልክት መልእኽቲ እዩ ዘለዎ። እግዚኣብሔር ይመስገን። ስለዚ እቲ ጽድቅና እውን ካብ ገዛእ ርእስና ከም ዘይኮነ፣ ካብ እግዚኣብሔር ብእግዚኣብሔር ከም ዝኾነ ክርድኣና ይግብኦ እዩ። እቲ ጻድቕ፣ ስለዚ መጽሓፍ ቅዱስና ክምህረና ከሎ፣ ሓንሳብ ምስ ከድና፣ ሓንሳብ ምስ ተጋገና፣ ብኡ ምሕረት ዘይብሎም ክንከውን እግዚኣብሔር ኣይጸውዓናን። እቲ ጸጋ ኣምላኽሲ ተጋጊኻ ከለኻስ ናይ ምሕረት ዕድል ሂቡ፣ ሓደ ግዜ፣ ክልተ ግዜ፣ ሰለስተ ግዜ፣ ኣርባዕተ ግዜ፣ ንኹሉ ግዜ እናመሓረና። ግና ኸ ኣብ ሓጢኣት ክንነብር ዘይኮነስ ካብ ሓጢኣት እናመሓረ ናብ ጽድቂ ከምጽኣና እግዚኣብሔር ኣምላኽ ፈቒዱ። ምሳሌ እግዚኣብሔር ይመስገን። ምሳሌ ክዛረብ ከሎ ሰሎሞን ሲ እቲ ጻድቕ ኢሉ፣ እቲ ምስ እግዚኣብሔር ዝወገነ ሰብ፣ እቲ ጻድቕ ሲ ሸውዓተ ሳዕ ይወድቕ እሞ ይትንስእ፣ ረሲእ ግና መከራ ናብ መከራ ይጸድፍ ይብለና። እቲ ጻድቕ ሸውዓተ ሳዕ ይወድቕ እሞ ይትንስእ ከኣ ይብለና። እዚ ሰሎሞን እንታይ እዩ ዝብለና ዘሎ? እግዚኣብሔር ይመስገን፣ ጻድቕ ኩሉ ግዜ ምንም ተኣምር። ሓደ ግዜ ፓስተር ክምህረና ከሎሲ እንታይ ኢሉ? ብዛዕባ ኢዮብ ምህረና ነይሩ ኣብ ቤተክርስትያን፣ ኣብታ ዘገልግላ ቤተክርስትያን ኣብ ቱልሳ መጺኡ ብዛዕባ ጽድቂ ክምህረና ከሎ፣ ኢዮብ ሲ ጻድቕ ሰብኣይ ነበረ ይብለና መጽሓፍ ቅዱስ። Close to righteousness፣ ጻድቕ ሰብኣይ ነበረ ክብለና ከሎ፣ ኮምፕሊትሊ ሓጢኣት ዘይገበረ፣ ኮምፕሊትሊ ፍጹም፣ ኮምፕሊትሊ ምንም ኣበር ዘይተረኽቦ ነበረ ኣይኮነን። ኢዮብ ምስ እግዚኣብሔር ዝተወገነ፣ ምስ እግዚኣብሔር ርክብ ዝነበሮ ሰብ ነይሩ። ኮምፕሊትሊ ፍጹም ጻድቕ ሰብኣይ ብዘይካ ጎይታና መድሓኒናን የሱስ ክርስቶስ ምእንታና ኢሉ ካብ ሓጢኣት ከንጽሃና ኢሉ ስሌና ፍጹም ዝኾነ መስዋእቲ ዝተሰውአ እሞ ክርስቶስ ኣምላኽ ሰብ ኮይኑ ዝተገልጸ ፍጹም ሓጢኣት ዘይብሉ ሰብ ኣይተረኽበን። ኩሎም ሓጢኦም ክብሪ ኣምላኽ ስኢኖም እዮም። ኢዮብ ንገዛእ ርእሱ ኣብ ሓጢኣት ከም ዝነበረ፣ ፍጹም ሓጢኣት ከም ዝነበሮ፣ ፍጹም ጻድቕ ዘይኮነስ ሓጢኣት ከም ዝጠበቆ ምሂሩና ነይሩ። እግዚኣብሔር ይመስገን። ስለዚ ጻድቕ ሸውዓተ ሳዕ ይወድቕ፣ ሸውዓተ ሳዕ ከኣ ይትንስእ። ጽድቅና ካብ ጸጋ ኣምላኽ ዝተላዕለ እምበር ካብ ንሕና ንገብሮ፣ ካብ እንመላለሶ፣ ካብቲ ንሕና እንገብሮ ዘበለ ብዙሕ ጾም ብምጾምና ጽድቅና ኣይመጽእን እዩ። ብዙሕ ቃል ኣምላኽ ብምንባብና ጽድቅና ኣይመጽእን እዩ። እሱ ምስ እግዚኣብሔር ዘለና ርክብ፣ ምስ እግዚኣብሔር ዘለና ሓድነት ከጠንክር ደኣ እምበር ኣብ ጽድቅና ዝውስኾ የለን። ጸሎትና ንጽድቅና ኣይውስኸሉን እዩ። ምንባብ ቃል ኣምላኽና ንጽድቅና ኣይውስኸሉን እዩ። እቲ ምስ እግዚኣብሔር ዘለና ሕብረት ግና የደልድሎ እዩ። እግዚኣብሔር ይመስገን። ዕብራውያን እንታይ ይብል? ስለዚ ምሕረት ምእንቲ ክንቅበልሲ ብግዜ ጸበባና ንረድኤትና ዝኸውን ጸጋ ኣምላኽ፣ ካብ ውድቀትና ዘተንስኣና ጸጋ ኣምላኽ ክንረክብ ብትብዓት ናብ ዙፋን ጸጋ ንቕረብ። እዚ እንታይ እዩ ዝዛረበና ዘሎ መሲልኩም? ብግዜ ድኻምና፣ ብግዜ ጸበባና ክብል ከሎስ ኣብ ሓጢኣት ወዲቕና እኳ እንተጸናሕና፣ ግናኸ ካብ ሓጢኣት ከንጽሃና፣ ካብ ውድቀትና ከልዕለና፣ ካብ ድኻምና ኣናጊፉ እግዚኣብሔር ከውጻና ዝኽእል ጸጋ ዘለዎ እግዚኣብሔር ኣምላኽ ኣሎ ምሳና። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ዳዊት እንታይ ኢሉ? ዳዊት ኩላትና ንፈልጦ ኢና። ዝወደቐ ሰብኣይ፣ ዝተጋገየ ሰብኣይ፣ ብኹሉ ዋላ ብዝሙቱ ክትብል ኢኻ፣ ዋላ በቲ ምምሕዳር፣ ቁጽሪ ሰብ እግዚኣብሔር ዘይበሎ ንእስራኤል ዝቐዝፍ ቁጽሪ ህዝቢ፣ ብኹሉ ግን እንታይ ኢሉ? ክዛረብ ከሎ፣ እዚ ኩሉ ከምዚ ዝገበረ ከሎስ፣ ንጻድቕ ትባርኾ እሞ ወእግዚኣብሔር ከም ብዋልታ ብጸጋ ትኸቦ። ንጻድቕ ትባርኾ ከም ብዋልታ ብጸጋ ትኸቦ። ንዳዊት እቲ ጽድቁ ጸጋ ኣምላኽ ደኣ እምበር ዳዊት ጻድቕ ስለ ዝኾነ ኣይኮነን። ጸጋ ኣምላኽ ግና ኣብ ብሉይ ኪዳን ከም ጽላሎት ኣብ ዳዊት ይሰርሕ ነበረ። ሃሌሉያ፣ ክብሪ ንኣምላኽ ይኹን። ሕጂ ኸኣ እቲ ጸጋ ኣምላኽ ኣባና ይሰርሕ፣ ኣባና ይዓዪ ኣሎ። እግዚኣብሔር ይባረኽ። ካልኣይ ቆሮንቶስ ምዕራፍ 4 ፍቕዲ 15 እንታይ ይብለና? እቲ በቶም ብዙሓት እምብዛ ዝበዝሐ ጸጋ ንኽብሪ ኣምላኽ ምስጋና ምእንቲ ክዓዝዝ ኩሉ ዝኸውን ዘሎ ምእንታኻትኩም እዩ። እቲ ሽዓ ዝሓልፍ ቀሊል ጸበባና ማእለያ ዘይብሉ ብሉጽን ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ፣ እቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። እታ ፍቕዲ 15 ጥራሕ ተድልየኒ። እቲ በቶም ብዙሓት እምብዛ ዝበዝሕ ጸጋ፣ እቲ በቶም ብዙሓት እምብዛ ዝበዝሕ ጸጋ ንኽብሪ ኣምላኽን ምስጋንኡን ምእንቲ ክዓዝዝ ኩሉ ዝኸውን ዘሎ ምእንታኻትኩም ኢሉ። እግዚኣብሔር ይመስገን፣ ጸጋ ኣምላኽ ኣዝዩ ዓዝዝ ከም ዝኾነ ይነግረና። ሕጂ ድማ ንኣምላኽ ነቲ ክሃንጸኩምን ኣብ ግብረ ሃዋርያት ጳውሎስ እዩ ነቶም ኣገልገልቲ፣ ብፍላይ እታ ግብረ ሃዋርያት ነጽንዕ ስለ ዘለና 20፣ 21 ኣብ 21 ጳውሎስ ተሰናቢቱ፣ እታ 21 ናይ መወዳእታ ሳልሳይ ምሽን ወዲኡ ናይ ቤት ማእሰርቲ ኣገልግሎቱ ዝጅምረላ እያ እታ 21። እታ ኣብ 20 ዘላ ግን ነቶም ኣገልገልቲ ጸዊዑ ቅድሚ ንየሩሳሌም ምኻዱ ክዛረቦም ከሎ ንኹሎም ጸዊዑስ እንታይ ኢልዎም ምስ ተዛረቦም ምስ ወደስ ድሕሪኡ እታ ዝሃባ ምሕጽንታ ደስ ትብለካ። ሕጂ ድማ ንኣምላኽን ነቲ ሃንጸኩምን ምስ ኩሎም ቅዱሳን ከረስትየኩምን ዝኽእል ቃል ጸግኡ። እዚ ቃል እዚ ሲ ቃል ጸጋ እዩ። እዚ ቃል ኣምላኽና ቃል ጸጋ ስለ ዝኾነ ናብቲ ቃል ጸግኡ እማሕጽነኩም ኣለኹ ኢሉ። ከጽድቐና ዝኽእል ቃል እግዚኣብሔር እዩ። ምስ እግዚኣብሔር ጽድቅን ከጽድቐና ዝኽእል ቃል እግዚኣብሔር እዩ ክብል ከለኹ ምስ እግዚኣብሔር ከወግነና ዝኽእል ናይ እግዚኣብሔር ጋንታ፣ ናይ እግዚኣብሔር ግሩፕ፣ ናይ እግዚኣብሔር ወገን ክገብረና ዝኽእል ንሱ ቃል እግዚኣብሔር ኣምላኽ እዩ። ዮሃንስ እንታይ ኢሉ ኣብቲ ቀዳማይ ምዕራፍ ፍቕዲ 16ን 17 እንታይ ኢሉ? ሕጊ ብሙሴ ተዋሂቡ እሞ ጸጋን ሓቅን ግና ብየሱስ ክርስቶስ መጸ። እምበኣርከ ንሕና ኩላትና ካብ እምነቱ ጸጋ ኣብ ልዕሊ ጸጋ ተቐበልና። ኣምላኽ ይመስገን። ጸጋ መብዛሕትኡ ግዜ ናይ ምድሓን ጸጋ፣ ሕጂ እዚ ክንሪኦ ዝጸናሕና ናይ ምድሓን ጸጋ እንድዩ። ብድሕሪኡ ብጸጋ ኢና ንነብር ክንርኢ ኢና። እግዚኣብሔር ይመስገን። እዚ ናይ ምድሓን ጸጋ፣ እዚ ናይ ጽድቂ ጸጋ ሓደ ጸጋ ኣሎ። ድሕሪኡ ኸዓ ጸጋ ኣብ ልዕሊ ጸጋ፣ ኣብ ልዕሊ ጸጋ ተቐበልና። እቲ ቀዳማይ ጸጋ መዘና መወዳደርቲ ዘይብሉ ናይ ምድሓን ናይ ጽድቂ ጸጋ እዩ። ብኡ ኢና ጸዲቕና፣ ብኸምኡ ኢና ጸዲቕና፣ ምንም ንውስኾ የብልናን። ካልኣይ ብጸጋ ኢና እንነብር። ኣምላኽ ይመስገን። መብዛሕትኡ ግዜ እዚ ጸጋ ሕጂ ክንዛረቦ ጽናሕና፣ ገሊኦም እቲ ሓደ ናይ ሓጢኣት ላይሰንስ ትቦ፣ ጸጋ ስለ ዘሎሲ ሓጢኣት ዶ ንግበር? ጸጋ ስለ ዝበዝሐ፣ ምሕረት ስለ ዘሎ፣ እግዚኣብሔር በዓል ምሉእ ጸጋ፣ በዓል ምሉእ ምሕረት፣ በዓል ምሉእ ኩሉ ስለ ዝኾነስ እሞ ኣብ ሓጢኣት ዶ ንኺድ? እሞ ጸጋ ኣምላኽ ስለ ዝኾነስ ድላይና እናገበርና፣ ጸጋ ኣምላኽ ስለ ዘሎ፣ ብጸጋ ኣምላኽ ድሒንና ስለ ዝኾንና፣ ሓንሳብ ስለ ዝደሓንና ዶ ንኹሉ ግዜ ንድሓን? ድሑናት ዲናኸ? ዝብል ሕቶ ክንሕተት ይግብኣና እዩ። ስለዚ ጸጋ ኣምላኽ፣ እዚ ኩሉ ናይ እግዚኣብሔር ኣምላኽ መደብ ብደም የሱስ ክርስቶስ ድሒንና ከለና፣ ሕጂ ብጸጋ ድሒንና ማለት ጸጋ ናይ ሓጢኣት መንነት ወረቐት ኣይህበናን እዩ። ብጽድቂ ክንነብር እዩ ንዓና ዝድግፈና። ኣብቲ ናይ መጀመርያ ዓንቶይ ዘንበብክዎ ናይ ጢሞቴዎስ መልእኽቲ ክምለስ እየ፣ ናይ ቲቶስ መልእኽቲ ክምለስ እየ። ኣብ ካልኣይ ምዕራፍ ፍቕዲ 11 ዘሎ ስጋዕ ፍቕዲ 14 ከንብቦ እየ ሕጂ። ዓንተወይ ፍቕዲ 11 ጥራሕ ኢና ኣንቢብናዮ፣ ሕጂ ስጋዕ 14 ዘሎ ከንብቦ እየ። እንታይ ከም ዝኾነ እቲ ጸጋ ኣምላኽ፣ እቲ ምድሓን ዘምጻልናሲ ኣብ ጸጋ ከመይ ጌርና ክንነብር፣ ብጸጋስ ከመይ ጌርና ክንነብር ከም ንኽእል፣ ኣብ ውሽጢ ጸጋ ዘሎ መነባብሮ ናይ ክርስትያን፣ ኣብ ውሽጢ ጸጋ ከመይ ገይሩ ብጸጋ እናተመላለሰ ይነብር ይምህረና። እንታይ ይብለና? ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ምድሓን ኣምጺኡ ምስ በለ ሽዑ፣ እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስ ምግላጽ ክብሪ እናተጸበና ምስ በለ ሽዑ፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር ይምህረና ኣሎ። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጻና፣ ንርእሱ እውን ሰናይ ግብሪ ዝቐንእ ገንዘቡ ክንኮኖ ህዝቢ ምእንቲ ከንጽህ ኢሉ ነፍሱ በጃ ኣሕለፈ። ዋው፣ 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 ዋው! ኣምላኽ ይመስገን። የሱስ ክርስቶስ ብጸጋ ኣድሒኑና፣ ብጸጋ ኣድሒንና፣ ብኸምኡ ናትና ጽድቂ ዘይብሉ፣ ናትና ዝኾነ ይኹን ጻዕሪ ዘይብሉ፣ ብኸምኡ ብጸጋ ድሒንናስ ኣብቲ ዝደሓንናዮ ከመይ ጌርና ብጸጋ ክንነብር ከም ዝኽእል ይምህረና። እንታይ ኢሉ? እቲ ብሩኽ ተስፋ ናይ ዕዙዝ ኣምላኽናን መድሓኒናን ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቐ፣ ብጽድቂ፣ በምልኾ ክንነብር ይምህረና ኣሎ። እቲ ጸጋሲ ምስ ዘድሓነካ፣ እቲ ናይ ኣምላኻዊ ባህሪ፣ እቲ ናይ ክርስቶስ ባህሪ፣ እቲ ክርስትናዊ ዝኾነ ንኣምላኽ ዘኽብር ህይወት፣ ንኣምላኽ ዘደንቕ ህይወት ንኽትነብር ይሕግዘካ እዩ። ጸጋ ኣምላኽ የጽድቐካ፣ ጸጋ ኣምላኽ የድሕነካ ጥራሕ ደይኮነስ፣ ጸጋ ኣምላኽ ንእግዚኣብሔር ኣምላኽ ከተኽብር ዓለማዊ ትምኒት፣ ግፍዒ ናይዛ ዓለም ዘበለ ክትክሕድ ይገብረካ እዩ። ስለዚ ኸ እዩ ኣብ ዕብራውያን ክጽሕፍ ከሎ ምዕራፍ 8 ፍቕዲ 15 ከምኡውን 10፣ 15 እንታይ ኢሉ? ንሕጋጋተይ ኣብ ልቦም ክህቦም፣ ኣብ ሓሳባቶም ከኣ ክጽሕፎ እየ። ድሕሪ ደጊም መስዋእቲ ስለ ሓጢኣትሲ ኣየድልዮምን እዩ ክብለና ከሎ፣ እቲ ሕጊ ኣምላኽ ኣባኻ ብጸጋ ኣምላኽ ይሕተም፣ ይጸሓፍ። ንኸተፍቅርሲ ጸጋ ኣምላኽ ይበዝሓልካ። ንጽልእስ ኔው ትብሎ። ንኽትእዘዝሲ ጸጋ ኣምላኽ ይበዝሓልካ። ንኸተኽብርሲ ጸጋ ኣምላኽ ይበዝሓልካ። ንኽትተሓባበር፣ ንኽትወሃሃድ፣ ንኽትሰማማዕሲ ጸጋ እግዚኣብሔር ኣምላኽ ይበዝሓልካ። ክርስትናዊ ዝኾነ ናብራ ካብ ጸጋ ኣምላኽ እዩ። ግፍዕን ዓለማውን ክሒድካ ከንብር ዝኽእል ጸጋ ኣምላኽ እዩ። ጸጋ ኣምላኽሲ ንምድሓንና ጥራሕ ዘይኮነስ፣ ክርስትናዊ ናብራ ንክርስቶስ ክንመስል፣ ንእግዚኣብሔር ከነገልግል፣ ንእግዚኣብሔር ክንስዕብ ይገብረና እዩ። ማቴዎስ ምዕራፍ 7 እንታይ ኢሉ? ናብ ጥፍኣት እትወስድ ደገን ናብ ህይወት እትወስድ ደገን ኣብ ሻብዓይ ምዕራፍ 13ን 14ን ጽሒፉልና ኣሎ። ሕጂ እታ ናብ ህይወት እትወስድ ደገስ ጸባብ እያ፣ ብኣኣ ዝመላለሱ ኸኣ ሒደት እዮም ክብለና ከሎ፣ እቶም ዝደሓኑ፣ ጸጋ ኣምላኽ ዝተቐበሉ፣ ኣብ ጸጋ ኣምላኽ ዝነብሩ ዘበሉ ኩሎም ብጸጋ ኣምላኽ ንጽድቂ ኣምላኽ ክፍጽሙ ዝኽእሉ ንሳቶም እዮም። ስለዚ ብኣኣ ብጸጋ ጸዲቖም ብጸጋ ዝመላለሱ ሰባት እዮም። እግዚኣብሔር ይመስገን። ገላትያ 5 ምዕራፍ ቁጽሪ 4 ከነንብባ ኢና። ኣቱም ብሕጊ ክትጸድቁ እትደልዩ ካብ ክርስቶስ ተፈሊኹም ካብ ጸጋ ወደቕኩም ምስ በለ፣ ንሕና ብመንፈስ ካብ እምነት ናይ ጽድቂ ተስፋ ንጽበ ኣሎና ምስ በለ፣ ብክርስቶስ የሱስ እታ ፍቕሪ እትገብር እምነት ደኣ እምበር ግዝረት ኮነስ ወይስ ዘይግዝረት ሓደ ግዛዕ ኣይከውንን እዩ። እዚኣ ንፈላለየን። ፍቕሪ፣ እታ ፍቕሪ ኢልዋ ዘሎ መደምደምታ ሕጊ እያ። ሕጂ ብዛዕባ ሕጊ እናተዛረበ ከሎስ ሓድሽ ሕጊ ኣብኡ ኢንሰርት ኣብ ማእከል እትዩ እታ ሕጊ የእትይዋ ኣለዉ። ንሕና ብእምነት ኢና ጸዲቕና ኢሉስ መሊሱ እታ ፍቕሪ ኢሉ እትይዋ ዘሎ እታ መደምደምታ ናይ ኩሉ ሕጊ ብጸጋ እትግለጽ መደምደምታ ሕጊ ምዃና ኣብኡ ጽሒፍልና ኣሎ። ጸጋ፣ ካብ ጸጋ ወዲቕኩም፣ ካብ ጸጋ ጎዲልኩም ኢኹም ኢሉሲ ብሕጊ ክትጸድቁ ኣይኮንኩም። እታ ፍቕሪ ግና ብጸጋ እትግለጽ ፍቕሪ እያ። ዋው! ብዛዕባ ፍቕሪ ሙሉእ መዓልቲ ምሰበኽኩ ነይረ። እግዚኣብሔር ይመስገን። ፍቕሪ ንቆሮንቶስ ምዕራፍ 13 እንተደሊና ነንብቦ፣ ብዙሕ ከነንብብ ንኽእል ኢና። እታ ፍቕሪ ኣብ ክርስቶስ ኣባና ስለ ዝነደደት፣ ስለዚ እታ ፍቕሪ ኣይትስሕፍርን እያ። እቲ ክርስቶሳዊ ፍቕሪ ኣባኻ ኣብ ውሽጥኻ ተዓንቶ ኢልና ንሕጋጋተይ ኣብ ልቦም ክጽሕፎም ኣብ ሓሳባቶም እውን ክህቦ እየ ኢልዎ ዘሎ። እቲ መደምደምታ ዝኾነ ናይ ፍቕሪ ሕጊ ኣብ ውሽጥኻ ኣብ ሓሳባትካ እንተተጻሒፉ ንኽትቅየም ኣይገብረካን እዩ። ንኽትጸልእ ኣይገብረካን እዩ። ንኽትባእስ ኣይገብረካን እዩ። ምኽንያቱ ገና ሓጥኣን ከለና ክርስቶስ ኣፍቂሩና እዩ። ስለዚ ንሰባት ብግብሮም ብዝገበሩኻ ብዝበሉኻ ዘይኮነ በቲ ዝተፈቐርካዮ ከተፍቅሮም ዕዳ ኣለካ። ዕዳ ኣለና። እግዚኣብሔር ይመስገን። እቲ ጸጋ ኣምላኽ ብፍቕሪ ዝተገልጸ ኣምላኽ ስለ ዝኾነ እቲ ፍቕሪ ኣብ ውሽጥና ኣትዩ ፍቕሪ ክርስቶስ ኣብ ልብና ነዲዱ እዩ። ዋው! ፍቕሪ ክርስቶስ ኣብ ልብና ክነድድ ከሎ፣ ፍቕሪ ክርስቶስ ኣብ ልብና ነዲዱ ወንጌል ክንሰብኽ ጥራሕ ኣይኮነን። ፍቕሪ ክርስቶስ ኣብ ልብና ነዲዱ፣ ፍቕሪ ክርስቶስ ኣብ ልብና ነዲዱ ምስ ኣሕዋት ከነፍቅሮም፣ ንኣሕዋትናሲ ክንፈትዎም፣ ንኣሕዋትናሲ ክንሓልየሎም፣ ንኣሕዋትናሲ ክንሕብሕቦም፣ ክንከናኸኖም። ጸጋ ኣምላኽ፣ እቲ ፍቕሪ ኣምላኽ፣ ጸጋ ኣምላኽ ተገሊጹልና ኣሎ። ፍቕሪ ህያብ ጸጋ ኣምላኽ እዩ። ብፍቕሪ ኢና ንነብር፣ ብጸጋ ኢና ንነብር፣ ብፍቕሪ ኢና ንነብር። ክንነብር ከለና ኣብዛ ምድሪ ብፍቕሪ ብሕውነት ኢና ንነብር። ኣምላኽ ይመስገን። ኣሕዋተይ ንስኻትኩም ንሓርነት ጽዉዓት ኢኹም ምብለና እግዚኣብሔር ይመስገን። ፍቕዲ 13 ጽዉዓት ኢኹም እሞ ንሓድሕድኩም ብፍቕሪ ተገዛዝኡ እምበር ነቲ ሓርነትሲ፣ ኣየናይ ሓርነት? ነቲ ጸጋሲ፣ ነቲ ሓርነትሲ ንስጋ ምኽንያት ኣይትግበርዎ። ነቲ ጸጋ እተዋህበኩም ንስኻትኩም ብጸጋ ተጸዊዕኩም ኢኹም እሞ ነቲ እተጸዋዕኩምሉ ጸጋ፣ ነቲ ተዋሂብኩም ዘሎ ናይ ሓርነት ጸጋ ንስጋኹም ምኽንያት ኣይትግበርዎ። ማለት ኩሉ እቲ ሕጊ ብጻይካ ከም ነፍስኻ ኣፍቅር ብትብል ሓንቲ ቃል ይፍጸም እዩ። ኩሉ እቲ ሕጊሲ ብጻይካ ከም ነፍስኻ ኣፍቅሮ ብትብል ብሓንቲ ቃል ሕጊ ተፈጺሙ እዩ። ንሕጋጋተይ ኣብ ልቦም ክህቦም። እቲ ናይ ፍቕሪ ሕጊ ብፍቕሪ ዘድሓነኒ ምንታይ ክብል ብፍቕሪ ኣብ ክንዳይ ተሰቒሉ ተሸንኪሩ ዝወዓለ ኣምላኽ ፍቕረይ ገዲድዎ። ኩሉ መቕጻዕቲ፣ ኩሉ መግረፍቲ፣ ኩሉ እቲ ዝግባኣኒ ዝነበረ ናብኡ ዝወደቐ ኣምላኽ እሱ ብፍቕሩ ስለ ዘድሓነኒሲ እታ ሕጊ እቲኣ፣ እታ ናይ ፍቕሪ ሕጊ ኣብ ሓሳባተይ ተጻሒፋ እያ። ካልእ ሕጊ፣ ንዕኡ እታ ፍቕሪ ትበሃል ፍቕሪ ክርስቶስ ኣብ ልበይ ስለ ዝፈሰሰቲ ነቲ ካልእ ሕጊ እተፈጽም ሕጊ እያ። ፍቕሪ ሕጊሲ ንኹሉ ሕግታት ከፈጽም ዝኽእል ናይ ሕጊ ፍቕሪ እዩ። ስለዚ ንሕና ንክርስቶስ እንስዕብ ብፍቕሪ ክንመላለስ እዩ ዝደልየና። ኣብቲ 15 ፍቕዱ ንሓድሕድኩም እንተ ተነኻኸስኩም ተባላዕኩም ግና ንሓድሕድኩም ክትጣፍኡ ኢኹም። ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም ኢሉ። ንሕና ብጸጋ ዝደሓንና ንጸጋ ንግዛእ እምበር ናይ ስጋ ትምኒት እንግዛእ ኣይኮናን። ካብ ናይ ትምኒት ስጋ ዝወጻና ብጸጋ ኢና እንነብር። ስለዚ ፍቕሪ እንነብረሉ ናይ ጸጋ ህያብ እዩ። እግዚኣብሔር ይመስገን። ሕዝቅኤል እንታይ ኢሉ? ንመንፈሰይ ኣብ ውሽጥኹም ከሕድሮ እየ፣ ብትእዛዛተይ ከመላለሰኩም፣ ፍርደይ ከዓ ክሕልወኩምን ከግብረኩምን እየ ኢሉ ንደቂ እስራኤል ተዛረቡ። እንታይ ኢሉ ተዛሪቡ? ንመንፈሰይ ኣባኻትኩም ከሕድሮ እየ ዝብል። ሕጂ እዚ ትንቢታዊ ዝኾነ ቃል ኣብ ብሉይ ኪዳን መንፈስ እግዚኣብሔር ኣብ ደቂ ሰባት ኣይሓድርን፣ ኣይውዕልን፣ ኣይነብርን እዩ ነይሩ። መንፈስ እግዚኣብሔር ኣምላኽ ኣብ ብሉይ ኪዳን ኣብኣታቶም ይመጽእ እሞ ተዛሪብዎም ጥራሕ እዩ ዝኸይድ። የሱስ ስለ ዘይከበረ መንፈስ ኣይወረደን ነበረ እሞ ይብለና። የሱስ ክርስቶስ ተሰቒሉ ሞይቱ ምእንታና ኣድሒኑና ንሰማይ ምስ ከደ የሱስ ክርስቶስ ሓደ ነገር ሂቡና ኣሎ። እቲ መንፈስ ቅዱስ ኣባና ወሪዱ ኣብ ልብና ተጻሒፉ ኣብ ሓሳባትና ኮይኑ ነቲ ናይ ጽድቂ ኣምላኽ ክንገብር ዝገብረና ሓደ ሕጊ መንፈሰይ ኣባታቶም ክሕድር እየ ክብለና ከሎ መንፈስ እግዚኣብሔር ማሕተም መንፈስ ቅዱስ ኣለኩም። እቲ ናይ ማሕተም መንፈስ፣ እቲ መንፈስ እግዚኣብሔር ዝሓደረና ኣብ ውሽጥና ዘሎ ጸጋ ኣምላኽ ዘምጽኦ መንፈስ እዩ። ስለዚ ኸ እዩ እቲ መንፈስ ነቲ ጽድቂ ኣምላኽ ክንገብር ዝገብረና። እግዚኣብሔር ይባረኽ። ኤፌሶን 4ይ ምዕራፍ ፍቕዲ 22 እንታይ ይብለና? ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም በቲ ናይ ኣእምሮ መንፈስኩም ክትሕደሱ እሞ እቲ ብናይ ሓቅን ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ዎው! ሕጂ እዚ ጸጋ ኣምላኽ ንምድሓንና ዝተገልጸ ሓድሽ ሰብ ለቢስናዮ። እቲ ንነብረሉ ምንባር ነቲ ሓድሽ ለቢስና ኢና እንነብር ዘለና። እግዚኣብሔር ይመስገን። ሓድሽ ሰብ ልበሱ ምስ በለ፣ ስለዚ ኸዓ ንሓሶት ኔው በልዎ። ኣካል ሓድሕድ ኢኹም እሞ ነፍሲ ወከፍኩም ምስ ብጻዩ ሓቂ ተዛረቡ፣ ኮርዩ ሓጢኣት ከዓ ኣይትግበሩ። ኣብቲ ኹራኹም ፀሓይ ኣይዕብረኩም፣ ንዲያብሎስ ስፍራ ኣይትሃብዎ። እግዚኣብሔር ይመስገን። ብጸጋ ኢና እንነብር። ክርስትናዊ ዝኾነ ናብራ ክንነብር ተኾይንና ጸጋ ኣምላኽ የድልየና እዩ፣ ተዋሂብና እዩ። እግዚኣብሔር ይመስገን። ነዚ እናተዛረብኩ ከለኹ ብዙሕ ግዜ፣ ሓደ ግዜ ሕቶ መጺኒ፣ ካብ ሓደ ሓደ ኣገልገልቲ ሕቶ ኣምጺኦምለይ ሓቲቶምኒ ነይሮም። ስለ ጸጋስ ክንጽሊ ይግብኣና ድዩ? ምኽንያቱ ጸጋ ሓንሳብ ምስ ተዋህበና ዝተዋሂብና እንድዩ። እወ፣ እቲ ንምድሓን ዝኸውን ጸጋ፣ ብክርስቶስ ዝረኸብናዮ ጸጋ ሓንሳብ ንሓዋሩ ተዋሂቡና እዩ። እዚ ሕጂ ንኣገልግሎት ዝኸውን ጸጋ፣ ንምንባር ዝኸውን ክርስትናዊ ህይወት ሒዝና ክንጓዓዝ ዘኽእለና፣ እቲ ኣብ ፍቕሪ ጸኒዕና ክንነብር፣ ሓሳባትና ብምሕዳስ ሓሳብና ተለዊጥና ክንመላለሰሉ ዘኽእል ጸጋ ግና ክንጽሊ የድልየና እዩ። ስለዚ ጸጋ እዚ፣ ስለ ጸጋ ምጽላይ የድሊ እየ ዝብል ዘለኹ። ብዙሓት ሰባት ስለ ጸጋ ምጽላይ ኣየድልን እዩ እንድሕር ኢልኩም፣ እወ፣ ስለቲ ምድሓን ዝተገልጸ ጸጋ ኣምላኽ ተገሊጹ እዩ። ንኹሉ ሰብ ከዓ ምድሓን ኣምጽኡ። ስለቲ ዝወሃበኒ ክርስትናዊ ዝኾነ ናብራ ክነብር ጸጋ ኣምላኽ ምቕባል ግን የድልየኒ እዩ። ስለዚ ክንጽሊ ይግባና እዩ ስለ ጸጋ። ንኽብሪ ኣምላኽን ምስጋንኡን ኢሉ ፊልጲ፣ I'm sorry፣ ጳውሎስ ንፊልጲ ቀዳማይ ምዕራፉ ፍቕዲ 9ን 11ን ዝጸሓፎ፣ ንኽብሪ ኣምላኽን ንምስጋንኡን ነቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኩም ክሳዕ እዛ መዓልቲ እዚኣ ክርስቶስ መዕንቀፊ ዘይብሎም ንጹሃት ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ ይቕሬና፣ እቲ ዝሓይሽ ክትምርምሩ፣ እታ ፍቕርኹምን ፍልጠት ምስትውዓል ዘበለ ኩሉን ኣዝያ እናበዝሐት ክትከይድ እዚ እልምን ኣለኹ። ረዩ፣ ጳውሎስ እልምን ኣሎ፣ እጽሊ ኣሎ ጳውሎስ። ጳውሎስ ንገዛእ ርእሱ ጸጋ ንኽትቅበል እታ ማሕበር ብፍቕሪ ክትዓቢ፣ ብፍቕሪ ክትመላለሲ ጳውሎስ እንታይ ኢሉ ይጽሊ ኣሎ? ንኽብሪ ኣምላኽን ምስጋንኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኩም ክሳዕ እታ መዓልቲ ክርስቶስ መዓንቀፊ ዘይብሎምን ንጹሃትን ምእንቲ ክትኮኑስ እቲ ዝሓይሽ ክትምርምሩ፣ እታ ፍቕሪ እውን ፍልጠት ብምስትውዓል ዘበለ ኩሉን ኣዝያ እናበዝሐት ክትከደልኩም እዚ እልምነልኩም ኣለኹ ኢሉ ጳውሎስ ንሰብ ፊልጲ ከም ዝለመነሎም ንርኢ። እግዚኣብሔር ይመስገን። ብጸጋ ካብ ዝኸውን ግና እምበኣርከ ኢሉ ሮሜ፣ ብጸጋ ካብ ዝኸውን ግና እምበኣርከ ካብ ግብሪ ኣይኮነን። ብዘይዝስ እታ ጸጋ እውን ጸጋ ኣይኮነትን። ካብ ግብሪ ካብ ዘይከውን ግና ደጊም ብጸጋ ኢኹም ድሒንኩም ኢሉ ወዲእና ኣሎ። እንታይ ኢልና ኣለና? እታ ቀዳመይቲ ጸጋ ኣምላኽ ተገሊጹ ንኹሉ ምድሓን ኣምጺኡ ብጸጋ ኢና ድሒንና፣ ኣብ ጸጋ ኢና ጸዲቕና። ካልኣይ ከኣ ብጸጋ ኢና እንነብር ኢልና ኣለና። እታ ሳልሰይትን ናይ መወዳእታን ብጸጋ ኢና እነገልግል። ሓዙ፣ ብጸጋ ኢና ድሒንና፣ ብጸጋ ኢና ንነብር፣ ብጸጋ ኸኣ ኢና እነገልግል። ሕጂ እዚ ብጸጋ ኢና እነገልግል ዝብል ቅድሚ እዛ ትምህርቲ ቁርብ እዚኣ እዘን ዘለዋ መልእኽቲ ምትሕልላፈይ ሓደ እግዚኣብሔር ዝተዛረበኒ ቃል ክነግረኩም። ኣምላኽ ይመስገን። ሓደ ግዜ ኣብ ገዛይሲ ኣብቲ ቅድሚ ገዛይ ኮይነ ኮፍ ኢለ ይርኢ ነይረ። ቁሩብ ናይ ዕምባባታት ኣሎ ኣብቲ ገዛይ፣ ኣብቲ ኣፍ ደገ ገዛይ እናተመልከትኩ ከለኹ ኣምላኽ ይምህረኒ ነይሩ። ኣብቲ ዕምባባታትሲ ሰለስተ ነገር ክከናወን ከሎ ርእየ። መጀመርያ ኣብተን ዕምባባታት ሃመማ መጺኡስ ዓሊቡ፣ ሃመማ ዓሊቡ ከይዱ፣ እተን ዕምባባታት ኢንጆይ ገይርወን ከይዱ። ጸኒሓ ኸኣ ጽምብላሊዕ መጽያ ፍርፍር ፍርፍር ኢላ፣ በቃ ነተን ዕምባባታት ቅምስምስ ኣቢላ፣ ኩሉ ሪኣ ነተን ዕምባባታት ከይዳ። ሳልሳይ ከኣ ንህቢ መጺኡ ኣብተን ዕምባባታት ተንቀሳቒሱ ከይዱ። እግዚኣብሔር እንታይ ኢልኒ? ርኢኻ ዶ ኢልኒ። ሕጂ እዚ ሃመማ ትሪኦ ኣለኻ፣ ኣብዘን ዕምባባታት መጺኡስ ረሳሓቱ ኣናጊፉ፣ ኩሉ ነገር ገይሩ፣ በቃ ተሓጻጺቡ እዚ ሃመማ ከይዱ። ወላ ሓንቲ ዝገበሮ ነገር የለን። እዛ ጽምብላሊዕ ከኣ ትሪኣ ኣለኻ፣ ካብዚ ዕምባባታት ንገዛእ ርእሳ ዝኸውን ዶኮሬሽን ወሲዳ፣ ብድሕሪኡ ኸኣ ነቲ ዕምባባታት ዶኮሬሽን ዝወሰደትሉ ኣባ ጨጎራ በላዒኡ ሓሰኻ ወሊዳትሉ እያ ኸይዳ። እቲ ሳልሳይ ዝመጸ ንህቢ ግና ርኢኻዮ፣ ካብተን ዕምባባታት ወሲዱ ኣቃሚሙ ንብዙሓት ዝኸውን መዓር፣ ኣገዳሲ ዝኾነ ንህዝቢ ዝጠቅም እዩ ኣዳልዩ። ሕጂ ናብዚ ትምህርትና ክንመጽእ ኢና፣ ምስዚ ከነተሓሕዞ ክፍትን እየ። ብጸጋ ኢና እነገልግል። ኣገልግሎትና ናይ ጸጋ ኣገልግሎት እዩ። እግዚኣብሔር ዝሃበና ጸጋ እንታይ ኢሉኒ እግዚኣብሔር? ረይ፣ ገሊኦም ነቲ ዝተዋህቦም ጸጋ፣ ነቲ ናይ እግዚኣብሔር ኣገልግሎት ጸጋ፣ ንኣብነት ኣገልግሎት ቃል ምምሃር ድዩ፣ ኣገልግሎት ትንቢት ድዩ፣ ኣገልግሎት ፈውሲ ድዩ፣ ኣገልግሎት ዝተፈላለየ ይኹን ኣገልግሎት፣ ንዕኡ መራገፊ ረስሓቶም እምበር ንበረኸት ኣይገብርዎን እዮም ኢሉኒ ጎይታ። ገሊኦም ከኣ ከም ጽምብላሊዕ ነቲ ጸጋ ኣምላኽ ዝተዋህቦም ናይ ፈውሲ ድዩ፣ ናይ ትንቢት ድዩ፣ ናይ ትምህርቲ ድዩ፣ ናይ ገለ፣ ንዕኡ ዶኮሬሽን ንዕኦም ንኽብሮም እዮም ዝጥቀሙሉ። ነቲ ንዓቶም ከኽብሮም ዝኽእል ኣብዛ ምድሪ ንዕኡ ጥራሕ ተጠቒሞምሉ ነቲ ጸጋ ይሓልፉ። ጸጋ ውህበት ኣምላኽ ክንሪኦ ኢና። ጸጋ ሕጂ ውህበት። እቶም ሳልሳይ ግና ነቲ ኣምላኽ ዝሃቦም ጸጋ ኣገልግሎት ፈውሲ ድዩ፣ ኣገልግሎት ትንቢት ድዩ፣ ኣገልግሎት ምምሃር ቃል ኣምላኽ ድዩ፣ ኩሉ ነገር ንሰባት ዝኸውን፣ ልክዕ ከምቲ ንህቢ ንህዝቢ ዝኸውን መዓር ዘዳሉ፣ እቶም ካልኦት ከኣ ነቲ ጸጋ ኣምላኽ ንብዙሓት ዝኸውን፣ ንብዙሓት ንበረኸት ዝኸውን፣ ንብዙሓት ንምድሓን ዝኸውን፣ ንብዙሓት ንፈውሲ ዝኸውን፣ ንገዛእ ርእሶም እናሞቱ ንኻልኦት ዝነብሩ እዮም ኢሉ። እግዚኣብሔር ይመስገን። ሮሜ ከምቲ ኣምላኽ ነፍሲ ወከፍ ዝዓደሎ መንፈስ እምነት ገይሩ ደኣ ብልክዕ ብርእሱ ይሕሰብ እምበር፣ ካብቲ ዝግብኦ ኣዕዚዙ ከይሓስብሲ፣ ነፍሲ ወከፍ ኣብ ማእከልኩም ዘሎ በቲ እተዋህቦ ጸጋ፣ ኣየናይ ጸጋ? በቲ እተዋህቦ ጸጋ፣ ናይ ኣገልግሎት ጸጋ፣ ንእግዚኣብሔር ምኽባር ጸጋ፣ ንማሕበር ኣምላኽ ዝኸውን፣ ነታ ማሕበር ህያው ኣምላኽ ዝኸውን፣ ንምህናጽ ስጋ ክርስቶስ ዝኸውን ጸጋ፣ ብዛዕባኡ ብልክዕ ክሓስብ ከም ዝግብኦ፣ ከምቲ ኣብ ሓደ ስጋ ብዙሕ ኣካላት ዘሎና እሞ፣ ብዘሎ ኣካላት ከኣ ተግባሩ ሓደ ዘይኮነ፣ ንሕና ብዙሓት ከኣ ከምኡ ብክርስቶስ ሓደ ስጋ ኢና፣ በብሓደ ግና ነንሓድሕድና ኣካላት ኢና። ከምቲ እተዋህበና ጸጋ በበይኑ ዝኾነ ውህበት ጸጋ ካብ ዝወሃበና፣ ትንቢት እንተኾነ ብልክዕ ይኹን፣ እምነት እንተኾይኑ፣ ኣገልግሎት እንተኾይኑ፣ ብኣገልግሎቱ ይጽናዕ። ዝምህር እንተኾይኑ፣ ብትምህርቱ ይጽናዕ። መዓዲ እንተኾነ፣ ብምዓዱ ይጽናዕ። ዝህብ እንተኾይኑ፣ ተገሪሁ ይሃብ። መራሒ እንተኾይኑ፣ ብኸምኡ ይምራሕ፣ ብትግሃት ይምራሕ። እቲ ዝድንግጽ እውን ብሓጎስ ይደንግጽ። እግዚኣብሔር ይመስገን። እዚ ኩሉ ህያባት ማሕበር ኣምላኽ፣ ጸጋ ኣምላኽ ሂብዋ ዘሎ፣ ልክዕ ከምቲ ሰለስተ ዝነገርኩኹም እንስሳታት እሞ ኣብተን ዕምባባ ከይዶም ነታ ዕምባባ ብዝተፈላለየ መገዲ ዝጥቀሙላ፣ ከምኡ ዘይኮነስ፣ ልክዕ ከምቲ ንህቢ ኮይንና፣ እግዚኣብሔር ይመስገን፣ እቲ እግዚኣብሔር ዝሃበና ጸጋ፣ እቲ እግዚኣብሔር ዝሃበና ውህበት ንማሕበር ኣምላኽ ብትሕትና፣ ብምሉእ ልብና፣ ንኽብርና ዘይኮነ፣ ንኽብሪ እግዚኣብሔር፣ ነቲ ልዕልናና ዘይኮነ፣ ልዕልና እግዚኣብሔር ከመይ ጌርና ከነገልግል ከም ዝግባኣና ክንሓስብ፣ ኩሉ ድንጋጸ ዋላ እንተኾነሲ፣ እግዚኣብሔር ይመስገን፣ ብልክዕ ክንድንግጽ፣ ምሃብ እንተኾነ ፈቲና ክንህብ፣ ቃል ኣምላኽ ምምሃር እንተኾይነ ፈቲና ክንምህር። ዘመኑ ሕማቕ እዩ። ኣብ ክርስትና ቀሊል ነገር ኣይገበርኩን፣ ግን ብዙሕ ነገራት እየ ርእየ። ብዙሕ ነገራት። ኣብዚ ሕጂ ዘሎ ክሪኦ ከለኹ ግን ኣፍርሓኒ እዩ፣ ብጣዕሚ ኣፍርሓኒ እዩ። ናበይ ገጽና ንህውተት? ናበይ ገጽና ኢና ንኸይድ ዘለና? ናበይ ገጽና ኢና ንሽምበብ ዘለና? ከም ናይ እግዚኣብሔር ኣገልገልቲ ኣዝዩ ኣሰካፊ ዝኾነ እዋን ኢና በጺሕና ዘለና። ሰብ ንገዛእ ርእሶም ንኽብሮም ኢሎም ዝገብርዎ እምበር፣ ንኽብሪ ኣምላኽ ኢሎም ዝገብርዎ ዝጠፍኣሉ ዘበን ኢና በጺሕና ዘለና። ስለዚ እቲ ጸጋ ኣምላኽ ዝተቐበልናዮ፣ ጸጋ ኣምላኽ ንኣገልግሎት እግዚኣብሔር ዝሃበና፣ ነቲ እግዚኣብሔር ዝሃበና ኣገልግሎት ከነውዕሎ ይግብኣና እዩ። ሳልሳይ ጸጋ ዝተዋሃብናዮ ንኸነገልግል እዩ። እግዚኣብሔር ይመስገን። ጴጥሮስ እንታይ ኢሉ? ነፍሲ ወከፍ ከምቲ እተቐበሎ ውህበት ጸጋ፣ ከም ሕያዋይ መጋቢ ናይቲ ብዙሕ ዝዓይነታ ጸጋ፣ ብዙሕ ዝዓይነታ ጸጋ። ገርም እዩ። እቲ ኣገልግሎት ሓደ ሓደ ግዜ ሲ ብዙሕ ምዃኑስ ንርስዖ። ኣገልግሎት ነቢያት ጥራሕ ንገብሮ፣ ወይ ኣገልግሎት ሃዋርያት ጥራሕ ንገብሮ። ሃዋርያት ኮንካ ምግልጋል ጥራሕ ይረኣየና፣ ወይ ነቢ ኮንካ ምግልጋል ጥራሕ ይረኣየና። ሽዑ ነቢ ሜጀር፣ ማይኖር፣ ሲኒየር ገለ እንዳበልና ንፈላለዮ። ወይ እተፈላለየ ኮታ እቲ ፓስተርነት ንብህግ ወይ ገለ ንብህግ፣ ግን ኣገልጋሊ ኣምላኽ ምዃን ብዙሕ ሕቶ ከም ዝሓትት፣ ኣገልጋሊ ኣምላኽ ምዃን ተገልጋሊ ኣይኮነን ዝዛረበና ዘሎ። ኣገልጋሊ ማለት ምግልጋል ደኣ እምበር ከገልግሉኻ ምድላይ ኣይኮነን። እቲ ጸጋ ኣምላኽ ሰባት ንኽግልገልሉ ዝጥቀሙሉ ጸጋ በጺሕና። ኣቤት፣ ኣቤት፣ ኣቤት ዘመን፣ ኣቤት ዘመን፣ ኣቤት ዘመን። እግዚኣብሔር ይምሓረና። ጸጋ ኣምላኽሲ ንገዛእ ርእስኻ ትግልገለሉ፣ ንኣምላኽ ተገልግለሉ ዘይኮነ፣ ሓዙኒ፣ ንኣምላኽ ተገልግለሉ ዘይኮነስ ንገዛእ ርእስኻ ትግልገለሉ ኮይኑ ንሪኦ ኣለና እሞ፣ ከም ናይ እግዚኣብሔር ኣገልጋሊ ይፈርህ፣ ይስከፍ። ንገዛእ ብዙሕ ካብ ብዙሕ ጎቦ ዘቢልና ጠፊእና ከይንኸይድ ክንጥንቀቕ ይግብኣና እዩ። ካልኣይ ግዜ ነዘን ክልተ ጥቕስታት ከንብበን እሞ ክውድእ ኢና፣ እግዚኣብሔር ጸሊና ክንውድእ ኢና። እግዚኣብሔር ይመስገን። ነፍሲ ወከፍ፣ ካልኣይ ግዜ ምባል ኣለኹ፣ ነታ ናይ ጴጥሮስ ኩሉ ግዜ ክንርእየን። ነፍሲ ወከፍ ከምቲ እተቐበሎ ውህበት ጸጋ ከም ሕያዋይ መገብቲ ናይቲ ብዙሕ ዝዓይነታ ጸጋ ኣምላኽ ንሓድሕድና እነገልግል። እግዚኣብሔር ይመስገን። ዝነግር እንተኾይኑ ከም ቃል ኣምላኽ ገይሩ ይንገር። ዘገልግል እንተኾይኑ ከምቲ ዝግብኦ ገይሩ የገልግል። ኣምላኽ ብየሱስ ክርስቶስ ብኹሉ ምእንቲ ክኸብር ንኡ ክብርን ስልጣንን ንዘለኣለም ይኹኖ ኣሜን ኢሉ። እታ ናይ መወዳእታ ቀዳማይ ቆሮንቶስ ምዕራፍ 4 ፍቕዲ 1 እንታይ ኢሉ? ከምኡ ኸዓ ሰብ ንኣና ከም ኣገልገልቲ ክርስቶስ ከም መገብቲ ምስጢር ዳ ይቑጸረና። ምስናይ እዚ ከም መገብቲ ነፍሲ ወከፍ እሙን ኮይኑ ኸርከብ ይደለ እዩ። ነፍሲ ወከፍ እሙን ኮይኑ በቲ ዝተዋህቦ ጸጋ እሙን ኮይኑ ክርከብ የድሊ እዩ። እግዚኣብሔር ይመስገን። ሰዓትና ኣኺላ እያ መስለኒ፣ ብዚ ይኣኽለና። ክነጠቓልሎ ናይ ሎም መዓልቲ ትምህርትና ኣብ ሰለስተ ዝተጠርነፈ ትምህርቲ እዩ። ጸጋ ኣምላኽ ዝብል፣ ጸጋ ኣምላኽ ንምድሓንናን ንጽድቅናን፣ ጸጋ ኣምላኽ ንናብራና ከመይ ኢልና ክንነብር ንኽእል ብጸጋ ኣምላኽ፣ ጸጋ ኣምላኽ ንኣገልግሎትና ከመይ ጌርና እቲ ተዋሂቡና ዘሎ ጸጋ ከነገልግል ሂቡና ዘሎ እግዚኣብሔር ከመይ ጌርና ከነገልግል ይግብኣና ርኢና ኣለና። እግዚኣብሔር ይመስገን። ኩላትና ኣብ ዘለናዮ ዋላ ብቪድዮ ትካላት ተከታተሉና ዘለኹም የእዳውኩም ኣልዕሉ እሞ ክንጽሊ ኢና። ኩሉ ግዜ ደስ ዝብለኒ ጸጋ ኣምላኽ ተገሊጹ ንኩሉ ሰብ ምድሓን ኣምጺኡ እዩ። እቲ ዕዙዝ ተስፋ ተዋሂቡና ዘሎ ግፍዕን ዓለማዊ ትምኒትን ክሒድና ኣብዛ ምድሪ እዚኣ ብጥንቃቐ፣ በምልኾ፣ ብጽድቂ ክንነብር ይምህረና ኣሎ። እግዚኣብሔር ይመስገን። የእዳውና ነልዕል እሞ እቲ ዝተገልጸ ጸጋ ንፈውስና፣ እቲ ዝተገልጸ ጸጋ ካብ ሓጢኣት ከንጽሃና፣ እቲ ዝተገልጸ ጸጋ ካብ ኩሉ ነገር ከናግፈና እዩ ተዋሂብና ዘሎ። በዚ ሰዓት እዚ ዕድል ረኺብና ከለና ዝተፈላለየ ሕማም ዘለኩም ኣብ ሕማምኩም ኣብቲ ዝሕመኩም ኣካላት የእዳውኩም ከተንብሩ፣ ኣብቲ ዝስምዓኩም ዘበለ ኩሉ የእዳውኩም ከተንብሩ፣ ከምኡ እውን ነዚ ጸጋ ኣምላኽ እዚ እግዚኣብሔር ይመስገን ዕድል ሂቡኩም ኣሎ። እግዚኣብሔር ብጸጋ ኣምላኽ ምድሓን ኣምላኽ ተገሊጹ፣ ግና ነቲ ምድሓን ኣምላኽ ብእምነት ዘይተቐበልኩሞ ንጎይታና መድሓኒናን የሱስ ክርስቶስ ናይ ግሊ መድሓኒኹም፣ ናትኩም ጓሳ፣ ናትኩም ዓርኪ፣ ናትኩም መራሒ ምዃኑ ዘይተቐበልኩሞ ዘበልኩም ክትቅበልዎ፣ ከምኡ እውን ዝተፈላለየ ሕቶ ዘለኩም ሰለስተ ነገር፣ ሕማም ዘለኩም ክትፍወሱ፣ ምድሓን እትደልዩ ሰባት ምድሓን ክትረኽቡ፣ ሳልሳይ ከዓ ዝተፈላለየ ሕቶ ሕንቅል ሕንቅሊተይ ጸጋ ኣምላኽ ተገሊጹ እዩ ንሕንቅል ሕንቅልየትኩም ክፈልሕ። ጸጋ ኣምላኽ ተገሊጹ እዩ ንኩሉ ነገራትኩም ክፍውስ። እግዚኣብሔር ምሳይ ኮንኩም ሓቢርኩም ክትጽልዩ የእዳውኩም ኣብ ዝሕመኩም ከተንብሩ፣ ንምድሓንኩም ብዝተፈላለየ ምኽንያት ሽግር ዘለኩም ሓቢርኩም ምሳይ ክትጽልዩ፣ እንተተኻኢሉ ኸዓ ኣብቲ ዘለኹም ሓፍ ኢልኩም ኣብ ቤትኩም እንተለኹም ዝከኣል እንተኾይኑ ሓፍ ኢልኩም፣ እንተዘይተኻእለ ግን ኮፍ ኢልኩም ኣብ ዘለኹም ኣሕዋተይ፣ ኣብቲ ዘለኩም ኩሉ ነገር፣ ኣብቲ ሽግርኩም ድሽግርኩም እንተኾይኑ ኸዓ ብኢድኩም ከም ተንብርሉ ጌርኩም፣ ሕማምኩም እንተኾይኑ ብኢድኩም ከም ተንብርሉ ጌርኩም ብሓደ ኮይንና ክንጽሊ ኢና። ብሓቂ ንስኻ እግዚኣብሔር ኢኻ። ጸሎት ትምልስ፣ ንብዓት ትደርስ ኣምላኸይ። ኣብ ዘመነይ ርእየካ እግዚኣብሔር፣ ኣብቲ ዝደልየካ ዘበለ ኩሉ ደበኽ ኢልካ ዝመለስካለይ ብዙሕ እዩ። ኣብ ህይወት ሰባት እውን ለውጢ ከተምጽእ ርእየ እግዚኣብሔር፣ ኣይተለወጥካን። ትማሊ ኔርካ፣ ሎሚ ኣለኻ፣ ዘላለም ትነብር ኢኻ። ዘንብቦ ጽሑፋትካ ታሪኽ ኣይኮነን፣ ኣብ ህይወተይ ርእየ። ንስኻ ህያው ኢኻ፣ ቃልካ ህያው እዩ። ብሓቂ ንሱ ንሕማምና ጸሮ፣ ንስቓይና ኸኣ ኣብ ነብሱ ጸዓኖ። ንሕና ሰላም መታን ክንረክብሲ መቕጻዕቲ ዘበለ ኩሉ ናብኡ ወረደ። ብስምብራቱ ኢኹም ሓዊኹም ተባሂሉ ከም ተጻሕፈ፣ በዚ ሰዓት እዚ ሕሙማትና ክፍወሱ፣ ኣብ ዝተፈላለየ ስቕያት ዘለዉ፣ ኣስማት ዝተዋህቦ ሕማም ይኹን ኣስማት ዘይተዋህቦ ሕማም፣ ንዘመናት ናይ ወለዶ ሕማም ይኹን ሓድሽ ዝኾነ ሕማም፣ ብሽም የሱስ ክርስቶስ ሓንሳብ ንሓዋሩ ክወፅእ እዚ ሕማም እዚ እጽሊ ኣለኹ። ሕማም ዘበለ ኣብ ድንኳንካ፣ ስቓይ ዘበለ ኣብ ቤትካ ኣይነብርን እዩ። መርገም ኣብ እስራኤል ኣይሰርሕን እዩ። መቕዘፍቲ ኣብ እስራኤል ኣይነብርን እዩ ተባሂሉ ከም ዝተጻሕፈ፣ በዚ ሰዓት ዝሓመመ ሓዊ ይኹን ዝሓመመት ሓፍቲ ይኹን ምንጋፍ ክኾነላ ብኢየሱስ ክርስቶስ ያው ሽም እእዝዝ ኣለኹ። ቅድሚ ሕጂ ብሽመይ ኣይለመንኩምን፣ ሕጂ ግና ብሽመይ ክትልምኑ፣ ኣቦ ኸኣ ብሽመይ ስለ ዝለመንኩም ክሰምዓኩም ጽሑፍ እዩ እሞ፣ ብጽሑፍ ንመጽእ ኣለና። እግዚኣብሔር ሕማም ዘበለ ካብ ሓወይ፣ ካብ ሓፍተይ፣ ካብ ውሉድ፣ ካብ ኣቦ፣ ካብ ኩሉ ሓንሳብ ንሓዋሩ ኣብ ኣብራኾም ዘምጽእ ቃንዛ ይኹን፣ ኣብ ሕቖታቶም ዘምጽእ ቃንዛ ይኹን፣ ዝተፈላለየ ካንሰራት ይኹን፣ ናይ ደም ብዝሒ ሽኮር ይኹን፣ ኣብ ዓይኖም ዘሎ ይኹን፣ ኣብ ኣእዳዎም ዘሎ ይኹን፣ እግዚኣብሔር ኣምላኸይ ኣብ ኣእምሮኦም ዝመጽእ ናይ ኣእምሮ መርዘን ይኹን፣ ዝተፈላለየ ሕማም ናይ ኣጋንንቲ እስራት ይኹን፣ ብሽም የሱስ ክርስቶስ ክፍወሱ እጽሊ ኣለኹ። ጻድቕ ኣቦይ፣ ሕጂ ኸኣ ነታ ምድሓን እትደሊ ነፍሲ ምድሓን ክትኮነላ፣ ኣብ ጭንቀት ዘላ፣ ኣብ ሽግር ዘላ፣ ኣብ መከራ ዘላ፣ ብናይ ዲያብሎስ ጭንገፋ ትሳቐ ዘላ፣ ሞት ዝረኣያ ዘሎ፣ በዚ ሰዓት እዚ ምድሓን ክኾነላ እጽሊ ኣለኹ። ጻድቕ እግዚኣብሔር ብሽም የሱስ ክርስቶስ ምድሓን ክኸውን እጽሊ ኣለኹ። ብሽም የሱስ ክርስቶስ ምድሓን ክኸውን እጽሊ ኣለኹ። እግዚኣብሔር ኣምላኸ፣ እንሆ ንስኻ ንሓዋሩ ምድሓን ሂብካና ኢኻ እሞ፣ ምድሓን ንትደሊ ነፍሲ ምድሓን ክኾነላ እጽሊ ኣለኹ። ጻድቕ እግዚኣብሔር፣ ሕጂ ኸኣ እጽሊ ኣለኹ፣ ሕንቅል ሕንቅሊተይ ትፍውስ ኣምላኽ ኢኻ። እንሆ ሕቶ ዘለዎም፣ ንሰባት ዘይነገርዎ፣ ንሰባት ከማኽርዎ ዘይክእሉ፣ ንሰባት ክነግርዎ ዘይክእሉ፣ ኣብ ውሽጦም ኣብ ሕልፍኞም ሒዞሞ ዝሳቐዩ ዘለዉ፣ እግዚኣብሔር ኣምላኸ ናይ ውሉድ ሕቶ ክኸውን ይኽእል። ብውሉዶም ዝሽገሩ ዘበሉ ክኾኑ ይኽእሉ። እግዚኣብሔር ኣምላኸ ብዝተፈላለየ ነገራት ምኽንያት ሒዞሞ ዘለዉ ኣጀንዳ ክኸውን ይኽእል። እግዚኣብሔር ብሓዳሮም ዝሽገሩ ዘለዉ ክኾኑ ይኽእሉ እዮም። እግዚኣብሔር ኣምላኸ በቲ ዘለና ናይ ሃገር ኩነታት ብኹሉ ነገር፣ ብውሉዶም፣ ብዘመዶም፣ በቦኦም፣ በዲኦም፣ በቲ ኣብ በረኻ ዝሓልፍ ዘሎ ዘመዶም፣ በቲ ኣብ ስደት ዘሎ ወገኖም፣ በቲ ኣብ ዝተፈላለየ ምኽንያት ዘሎ ወገኖም ሽግር ሒዞም፣ ጭንቀት ሒዞም፣ ስቓይ ሒዞም፣ እግዚኣብሔር መን ኮን ኣብዚ ቦታ እዚ መጺኡ ክረድኣና እዩ ዝብሉ ዘበሉ ኩሎም ሕንቅል ሕንቅሊተይ ክትፈትሓሎም እጽሊ ኣለኹ። እግዚኣብሔር ጸሎት ሰሚዕካ ትምልስ፣ ጸሎቶም ሰሚዕካ ስለ ዝመለስካ የመስግነካ ኣለኹ። ጻድቕ እግዚኣብሔር ኣቦይ፣ ስለ ቃልካ ተመስገን። ኩሉ ግዜ ነኽብረካን ነመስግነካን ኣለና። ብወድኻ ብኢየሱስ ክርስቶስ ያውን ድንቅን ሽም። ኣሜን። ጎይታ ይባርኽኩም። ብሰላም ኪዱ። እግዚኣብሔር ይባርኽኩም። ጸግኡ የብዝሓልኩም። ምእታውኩም ብሩኻት፣ ምውጻእኩም ብሩኻት ኩኑ። ውሉድኩም ይባረኹ፣ ዓሌትኩም ይባረኽ፣ ዘርእኹም ይባረኽ፣ ዝሓዝኩሞ ዘበለ ኩሉ ይባረኽ። ብጥበብ ዕበዩ፣ ብቑመት ዕበዩ፣ ብምስትውዓል ዕበዩ። ኣብ ኩሉ ቦታ ስፍሑን ተዘርግሑን። እግዚኣብሔር ይባርኽኩም። ተባረኹ። ጎይታ ይባርኽኩም። ፕሮግራምና ወዲእና ኣለና።